ኣብ ትምህርትና መምህር ሓዳስ ትበሃል ነይራ። ቡንቲ እያ ትቀላላዕ። ዓርከይ ነይሩ ሳጓ። መምህር ኣስጎዶም ከኣ ዝበሃል ነይሩ። ሲኔማ ሰመረ። ሰላም ሰላም ክቡራት ተዓዘብትና ተኸታተልቲ መደብና ሲኔማ ሰመረ፣ ከመይ ጸኒሕኩም? ዓንተወይ ከምቲ ሜዳ ዝነገርኩኹም ናብ ዳዕሎ ምጸ ኸድና፣ እቲ ናይ ፋይናል ኣብኡ ብፍቕሪ ብስኒት ጽቡቕ ምዝንጋዕ ክግበር እዩ ኢለኩም ነይረ ዶ? ዝክሮ ኢኹም ዶ? ስለዚ ሕጂ ከዓኒ ኣብቲ መደብ እቲ ከመይ እዩ ከም ትሰምዖ ዘለኹም ጽቡቕ ተጀሚሩ ኣሎ። ናብ ምጅማር ገጽና ኢና። ብሩኽ ምሸት፣ ጽቡቕ ምሸት ክኾነልና ኸዓ ብልበይ እናተመንኹ እየ። እቲ ናይ ፋይናል መወዳእታ ከዓኒ ከመይ ክኸውን ኸዓ ውሽጢ ኣቲና ሓደ ብሓደ ክንሪኦ ኢና ክቡራት ተዓዘብትና። ብሩኽ ምክትታል ይግበረልኩም እሞ ንዕናይ። ዝነበርከተ ምምስጋን ንኻልኦት ዝያዳ ክገብሩ ምድፍፋእ ማለት እዩ። ነዚ ትርእይዎ ዘለኹም ሽሻይ፣ ነዚ ናይ ሎምዓንቲ መደብ ከምዚ ኢሉ ክምዕርግ ዝገበረ፣ ስለ ዘይጠዓሞ ምሳና ብኣካል ዘየለ ብሉጽ ሓላው ማዕጾ ዝነበረ እስክንድር ዮውሃንስ፣ ኩላትኩም ትፈልጥዎ፣ ሓላው ማዕጾ ምድላው መግቢ ዝነበረ እዩ። ብርክት ዝበለ ገንዘብ ብምሃብ ነዚ ንገብሮ ዘለና መደብ ዝለዓለ ተራ ነይርዎ። እስክንድር፣ ምዉቕ ዝበለ ጣቕዒት። እስክንድር፣ ኣብቲ ዘለኻዮ የቐንየልና፣ ነመስግነካ ኣለና፣ ክብረት ይሃበልና። ወላዲኡ፣ ሕራይ ኣለቃ ዮሃንስ ብኽብሪ ማዳልያ ክቕበል ብሽም እስክንድር ማዳልያ ክቕበሉ ናብ ቦታ ነጽውዖም ኣለና። ኣለቃ ዮሃንስ ናይ ብሓቂ ሃይማኖተኛ ከምዚ እዩ ዝገብር። ብጽቡቕ ተኾትኪቱ ዝዓበየ መንእሰይ ልዕሊ ነብሱ ሰባት እዩ ዘፍቅር እሞ፣ ደጊምኩም እስከ ንእስክንድር፣ ደጊምኩም ጣቕዒት በጃኹም። ወላዲኡ ይመጹ ኣለዉ። ሰናይ ነገር ስለ ዝመሃርዎ ሰናይ ነገር ገይሩ እሞ፣ ምስጋና ነዞም ወላዲ ይኹን። ሞራል ንሃቦም። ነጠቕዓሎም እስከ፣ ነጠቕዓሎም፣ ነጠቕዓሎም። ማዕረ ነብስኻ ንሰባት ኣፍቅር ኢሎም ስለ ዝመሃርዎ እዩ ነዚ ንሪኦ ሽሻይ ቀሪብልና እሞ፣ ኣብቲ ዘለኻዮ እስክንድር ከኣ ክብርን ምስጋናን ይሰምዓካ። ክብርን ምስጋናን ይሃብካ። ጣቕዒት፣ ጣቕዒት፣ በጃኹም ጣቕዒት፣ ጣቕዒት። ከምዚ ዝገብር ብሩኽ ወላዲ፣ ንፉዕ ወላዲ፣ ዓለም ሓላፊት ምዃና ይነግረካ እሞ፣ ማዕረ ነብስኻ ሰባት ከተፍቅር ይገብረካ። ደጊምና ናይ መወዳእታ ጣቕዒት በጃኹም ናብ ቦታኦም ንምለሶም፣ ናብ ቦታኦም ንምለሶም። የቐንየልና ኣለቃ ዮሃንስ፣ የቐንየልና፣ ክብረት ሃበና፣ ዕድመን ጥዕናን ከኣ ይሃብኩም ፈጣሪ። ኩሉ ግዜ ጸወታ ክምቅር ዝለዓለ ተራ ዘለዎ መን እዩ? ዳኛ እዩ። ዳንነት ክቡር ነገር ስለ ዝኾነ እዩ ኸዓ ሓቂ ንኽፈርድ ጸሊም ለቢሱ ናብ ሜዳ ዝወርድ። ዳኛ እዩ መቐረት ናይ ጸወታ። ስለዚ ነዚ ክነካይዶ ዝቐነና ውድድራት ዘመቀሩልና ገዳይም ደያኑና ኣለዉ እሞ በብሓደ ክንዋሃብ ኢና። መጀመርያ ብርሃነ ዳሎ ወዳሎ ኢንተርናሽናል ዳኛ ዳሎ ብሉጽ ተጻዋታይ ነይሩ። ብድሕሪኡ ኸዓ ብሉጽ ተጻዋታይ ነይሩ፣ ብሉጽ ዳኛ ዝኾነ። ክልተ ነገር ናይ ንእስነት ዕድሚኡ ክልተ ነገር ዘማልአ እሞ፣ ካልእ ገዲም ተጻዋታይ እዚ ኪዳነ ባዴላ ናይ ክብሪ ሽልማት ይወስድ ኣሎ። እንኳዕ ሓጎሰካ ዳሎ፣ እንኳዕ ሓጎሰካ። ዝቕጽል ኢንተርናሽናል ዳኛ በርሄ፣ ኢንተርናሽናል ዳኛ በርሄ፣ በርሄ ኸዓ ብሉጽ ኣትሌት ነይሩ። ብድሕሪኡ ኸዓ ብሉጽ ዳኛ ክኸውን ዝኸኣለ፣ ዋላ እውን ብሉጽ ካሜራ፣ ብሉጽ እዩ እሞ ጣቕዒት ኸዓ በጃኹም ንበርሄ፣ ጣቕዒት፣ ጣቕዒት ንበርሄ። ሕራይ፣ ዳኛ ዳንኤል ኣሎ ድዩ? ዳኛ ዳንኤል፣ ዳኛ ዳንኤል፣ መንእሰይ ዳንኤል። ዳኑ ኸዓ ንፉዕ ተጻዋታይ ነይሩ፣ ብድሕሪኡ ንፉዕ ዳኛ ኮይኑ፣ ስነ ስርዓት ዘለዎ ጻዕዳ መንእሰይ እሞ በጃኹም ኣጣቕዑ ዳኑ፣ ጣቕዒት ዳኑ። ዳኑ ኣብነት ናይ ኩሉ ጽቡቕ ነገር እዩ። ሕራይ፣ ዳኛ ነጋሲ ዶኮሬ፣ ነጋሲ ዶኮሬ፣ ነጋሲ ዶኮሬ፣ ነጋሲ ዶኮሬ፣ ነጋሲ ዶኮሬ፣ ጣቕዒት በጃኹም ዶኮሬ፣ ጣቕዒት፣ ጣቕዒት። በዚ ዘለኹም ጣቕዒት፣ በዚ ዘለኹም ጣቕዒት፣ በዚ ዘለኹም ጣቕዒት፣ ጣቕዒት። የቐንየልና ሙሴ ኪዳነ ባዴላ፣ የቐንየልና፣ የቐንየልና። ሕራይ፣ ዳኛ ኣሮን፣ ዳኛ ኣሮን፣ ዳኛ ይቕሬታ ይትዓዝብና፣ ረሲዕናካ ኣይኮናን። ዳኛ ኣሮን ናይ ብሓቂ ዝግብኣካ እዩ። ኣሮን ወዲ ገዴ፣ ወዲ ገዴ፣ ተባዕ፣ ንፉዕ፣ ጻዕራም እዩ። ጣቕዒት በጃኹም ብሓንሳብ፣ ብሓንሳብ። እታ ማዕበል ወዲ ሕራይ፣ ናብ ገዳይም ኣሰልጠንቲ ኢና ክንከይድ። ናብ ገዳይም ኣሰልጠንቲ ኢና ክንከይድ። ከምቲ ዓንተቦይ ዝበልክዎ፣ መሰረት ናይዚ ሕጂ ዘሎ ምዕባለ ኩዕሶ እግሪ ኤርትራ፣ እዞም ኣብ ቅድሜና ዘለዉ ገዳይም ኣሰልጠንትና እዮም። ስለዚ ንገዳይም ኣሰልጠንትና ናይ ምስጋና ናይ መዳልያ ሽልማት ክህልወና እዩ። ነዚ ሽልማት ዝዕድለና ገዲም ተጻዋታይ ሃገራዊት ጋንታ ኩዕሶ እግሪ ኤርትራ፣ መጀመርያ ቺፖሊኒ፣ ድሕሪኡ ቀይሕ ባሕሪ፣ ኣማኑኤል ዓኬ። ኩላኩም ዓኬ በጃኹም፣ ኩላኩም ጣቕዒት። ተኬ ኣብርሃ፣ ኣቶ ተኬ፣ ገዲም ኣሰልጣኒ ኣቶ ተኬ ኣብርሃ። ሌጀንድ ኣሰልጣኒ ኣቶ ተኬ ኣብርሃ። ሌጀንድ፣ እዚኦም ሌጀንድ እዚኦም። ዝኽሪ ኣለና፣ ዝኽሪ ኣለና፣ ዝኽሪ ኣለና። ኣቶ ተኬ ኩሉ፣ ኣቶ ተኬ ኩሉ። ተጻዋታይ ከሎ ብሉጽ ነይሩ። ብድሕሪኡ ኸዓ ኣብ ታሪክ ኩዕሶ እግሪ ኤርትራ ካብቶም ዝለዓለ ተራ ዘለዎም እዩ። እዚኦም እዮም መሰረትና፣ እዚኦም እዮም ታሪኽና። ስለዚ ጣቕዒት በጃኹም ሓንሳብ ሞቕ ዝበለ ጣቕዒት፣ ሞቕ ዝበለ ጣቕዒት። ሌጀንድ ኣሰልጣኒ ተኪኤ ኣብርሃ፣ ተኪኤ ኣብርሃ፣ ተኪኤ ኣብርሃ፣ መሰረትና ኢኻ፣ ታሪኽና ኢኻ። ጅግና ኢኻ፣ ሰሪሕካ ኢኻ፣ ምስጋና ይግባኣካ እዩ። ምስጋና ይግባኣካ እዩ። ብኽብሪ በጃኹም ናብ ቦትኡ ምለስዎ፣ ብኽብሪ፣ ብኽብሪ ንምለሶ። ካልኣይ ገዲም ኣሰልጣኒ፣ ካልኣይ ገዲም ኣሰልጣኒ ብርሃነ ረዘነ። ብርሃነ ረዘነ ዝተፈላለያ ጋንታ ብፍላይ ድማ ንስፖርት ወኪሉ ንኢትዮጵያውያን ኣብ ኢትዮጵያውያን ነዚ ዘሕፈረ ገዲም ምኩር ዕዉት ኣሰልጣኒ እዩ። ንብርሃነ ረዘነ፣ ንብርሃነ ረዘነ፣ ሌጀንድ ብርሃነ ረዘነ ይሽለም ኣሎ። ሓንሳብ ጣቕዒት በጃኹም፣ ጣቕዒት። ጣቕዒት፣ ተጣቕዓሉ፣ ተጣቕዓሉ፣ ተጣቕዓሉ። ጣቕዒት ሓንሳብ፣ ሞቕ ዝበለ ጣቕዒት። ብኽብሪ ናብ ቦትኡ ንምለሶ፣ ብኽብሪ፣ ብኽብሪ። ሳልሳይ ብሉጽ ገዲም ኣሰልጣኒ ገዛኢ ተስፋጋብር። ገዛኢ ተስፋጋብር። ገዛኢ ተስፋጋብር። ጣቕዒት ንገዛኢ፣ ጣቕዒት ንገዛኢ። ሌጀንድ ኣሰልጣኒ ገዛኢ ተስፋጋብር። ገዛኢ ነው። ሕለፍ፣ ሕለፍ በል ኣልጢ። ገዛኢ ብሉጽ ተጻዋታይ ነይሩ፣ ብድሕሪኡ ካብ ብሉጽ ኣሰልጣኒ ክኸውን ዝበቕዐ ኣብነታዊ ዜጋ እዩ። ገዛኢ ኩሉ ተጻዊቱ እዩ፣ ብጣዕሚ ዝድነቕ እዩ። ገዛኢ ንኹሉ ግዜ ኣብ ልብና ኣለኻ። ጣቕዒት ብኽብሪ ምለሱለይ፣ ብኽብሪ ናብ ቦትኡ ንገዛ። ሕራይ፣ ራብዓይ ከኣ ዮሃንስ ወዲ ኣርባዕተ። ኳትሮ፣ ኳትሮ፣ ኳትሮ። ኳትሮ፣ ኳትሮ፣ ጣቕዒት ንኳትሮ፣ ጣቕዒት ንኳትሮ። ጣቕዒት ንኳትሮ፣ ጣቕዒት። ጣቕዒት ንኳትሮ በጃኹም። ዮሃንስ ኳትሮ፣ ኳትሮ። ኳትሮ። ኩሉ ግዜ ንስማኻ ኣበርክቶኻ ኣይርሳዕን። እያ ዩሱፍ። ብኽብሪ ንምለሶ፣ ብኽብሪ፣ ብኽብሪ፣ ብኽብሪ ናብ ቦትኡ። ብኽብሪ ንኳትሮ፣ ጣቕዒት። ሕራይ፣ ንቐጽል። ኣሰልጣኒ ግርማይ። ንግርማይ፣ ንግርማይ። ኣሰልጣኒ ግርማይ። ኣሰልጣኒ ግርማይ፣ ግርማይ። ኩሉ ግዜ ሓደ ነገር ኣሎ። ገዲም ኣሰልጣኒ ደቂ ኣንስትዮ፣ ደቂ ኣንስትዮ ነዊሕ ዓመት ዝሰርሐ ሙስጠፋ። መምህር ዳንኤል ምሳና የለን፣ ግን ኣብ ቦትኡ መጺኡ በቃ እታ ዝረኸብናሉ ሽልማት ክወሃብ እዩ። ንመምህር ዳንኤል፣ ንመምህር ዳንኤል። ገዳይም ሌጀንድ ተጻወትቲ ይኾን ማለት እዩ። ንገዳይም ሌጀንድ ተጻወትቲ ኢና ክንጅምር ማለት እዩ። ብሉጽ ናይ ጸጋም ተጻዋታይ ዝነበረ ነዚ ድሒሮም በዓል ካርሎስ ዘርኣዩና ኣቐዲሙ ዘርኣየና ዮሃንስ ሻቴ። ሻቴ፣ በጣም አበዛው። ብኽብሪ ናብ ቦትኡ ንምለሶ፣ ብኽብሪ ብጣዕሚ እዩ ዝዛረብ። መምህር ኩዕሶ እግሪ፣ መምህር ኩዕሶ እግሪ፣ በዓል ፔለ፣ በዓል ማራዶና፣ ሓዱሽ ኣበራ ኮረሪ፣ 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 ኮረሪ። ኣይተን ሕጂ። ገዲም ተፃዋታይ ሙሉጌታ ወዲ ባታ። ወዲ ባታ። ኤፍሬም ልጃኖ። ኤፍሬም ልጃኖ። ኤፍሬም ልጃኖ። ኤፍሬም ልጃኖ፣ ኣይ። ኤፍሬም ልጃኖ። ሕራይ፣ ተኸሲና ጣቂዒት። ካራማላ ጣቂዒት፣ ካራማላ ጣቂዒት። ሕራይ። ሕራይ። ኣብ ታሪክ ኩዕሶ እግሪ ኤርትራ፣ ኣብ ታሪክ ኩዕሶ እግሪ ኤርትራ ዝለዓለ ተራ ካብ ዘለዎም ክሳብ ዕለተ ሞቱ እንትርፎ ንምዕባለ ኩዕሶ እግሪ ኤርትራ ንነብሱን ንስድራ ቤቱን ከይሓሰበ ዝግብኦ ጥራሕ ዘይኮነ ልዕሊ ዝግብኦ ዘበርከተ፣ ዋላ እኮ ብኣካል ምሳና ይሃሉ፣ ብመንፈሱ ኣብ ልብናን ኣብ ኣእምሮናን ዘሎ ቀለታ ኣስፍሃ። ብሽም ቀለታ ኣስፍሃ ግርማይ ገዲም ተፃዋታይ ቀለታ ኣስፍሃ። ቀለታ ኣስፍሃ። ስድራ ቤት ቀለታ ወዱ ንቀለታ ኣስፍሃ ግርማይ ኣስፍሃ። እሞ ጣቂዒት በጃኹም። ጣቂዒት፣ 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 ጣቂዒት። ጣቂዒት፣ ጣቂዒት። ጣቂዒት። ጅግና ስለ ዝወለደኩም ደቂ ቀለታ ኣስፍሃ እንኳዕ ሓጎሰኩም። ጣቂዒት ካብ ንዓኹም ጣቂዒት። ንዓና እውን ኣቦና እዩ፣ ናይ መንፈስ ኣቦና፣ ናይ ኣበርክቶ ኣቦና ይብሉ ኣለዉ ኣብ ኮረር ኩሎም። ካብኡ ጣቂዒት ንቀለታ ኣስፍሃ በጃኹም። ዘይርሳዕ ኣቦ እዩ፣ ዘይርሳዕ ኣቦ እዩ። ባዲላ ኩሎም ቀለታ ኣስፍሃ ዘለኣለም ዓር ኩሎም ከምኡ ኣለዉ እሞ ኣይትርሳዕን ኢኻ፣ ኣብ ልብና ኣለኻ። ብዝሓልፍ ህይወት ዘይሓልፍ ታሪክ ሰሪሕካ ኢኻ እሞ ኩሉ ግዜ ክንዝክረካ ኢና። ገዲም ተፃዋታይ መሓሪ ፍስሃየ። መሓሪኖ፣ መሓሪ ፀሪራ። መጀመርያ ኣብ ሓይሊ ባሕሪ፣ መወዳእታ ካብ ኤርፓ። ገዲም ተፃዋታይ ጋንታ ቀይሕ ባሕሪ። ብሉጽ ናይ ጸጋም ተጻዋታይ ታምራት! ታምራት፣ ሌጀንድ፣ ሌጀንድ ታምራት! ሌጀንድ ታምራት! ንኩዕሶ ካብ ሰማይ ናብ ሰማይ፣ ካብ ሰማይ ናብ ሰማይ፣ ኣብ መሬት ክትዓልብ ዘይጽበያ፣ ካብ ንኡስ ዕድሚኡ ክሳብ እታ ናይ መወዳእታ ግዜ፣ ሕጂ እውን ገና ኣለኹ ዝበለ ኣለምሰገድ ኤፍሬም። ኣለምሰገድ ኤፍሬም ኣለ፣ ኣለ፣ ኣለ። ጣቂዒትና ኣለ፣ ጣቂዒትና ኣለ፣ ጣቂዒትና ኣለ። ካልኦት ብሉጻት፣ ብሉጻት፣ በቃ ኩላትኩም ብሉጻት ኢኹም። ግን ኩሉ ግዜ እንታይ ይመስለካ፣ እንድሕር ንሓደ ሂብካ ወኪል ናይቶም ካልኦት ስለ ዝኾነ፣ ካልኦት እውን ዝግብኣኩም ነይሩ። እንተኾነ ብዘለና ግዜ እዚ ናይ ደያኑን ናይ ገዲም ኣሰልጠንትን ሽልማት ከምኡ ድማ ተፃወትቲ ኣብዚ ዓፂና ኣለና። ሕራይ ናይ ሰርቲፊኬት ምዕዳል መዳሎም ስዕቡ እዮም። መጀመርያ ትካላት ብትካላት ክንጅምር ኢና። ኮሚሽን ስፖርት ኤርትራ፣ ኮሚሽን ስፖርት ኤርትራ ንኹሉ እዚ ክንገብሮ ዝመለና ውድድራት ጽላል ኮይኑ ዝመርሓና እሞ ጣቕዒት በጃኹም ንኮሚሽን ስፖርት ኤርትራ። እንግሊዝ፣ ገዲም ተፃዋታይ እንግሊዝ፣ ገዲም ተፃዋታይ እንግሊዝ። ጣቕዒት በጃኹም እንግሊዝ። ኣብኡ ከሎ ኸዓ ገዲም ብሉጽ እዩ። ብሉጽ፣ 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 ብሉጽ ተፃዋታይ ነይሩ። ድሕሪኡ ኸዓ ሃገር ኣቐዲሙ ታሪኽ ሰሪሑ ዝመፀ እዩ እሞ ድርብ በጃኹም፣ ድርብ ጣቕዒት እንግሊዝ፣ ድርብ ጣቕዒት እንግሊዝ። ብሉጽ ሽልማት ብሉጽ ተፃዋታይ እውን ክነህብ ኢና። ገዲም ሌጀንድ ኢኻ እንግሊዝ፣ ኩሉ ግዜ ልብና ኢኻ። ንስኻ ክልተ ነገር እዩ ዝግባኣካ። ታሪኽ ኢኻ፣ ኩሉ ኢኻ። ሓግዞ። ሕራይ፣ ኮሎኔል መሓመድ እንግሊዝ ንኮሚሽን ስፖርት ብምውካል፣ ከምኡ ድማ ሓደ ካብ ገዳይም ተፃወቲ ብምዃን ወረቐት ምስክር ይወሃብ ኣሎ። እንግሊዝ ኣብ ጎንኻ ኣለና ንብሎ፣ ብጣዕሚ የቐንየልና። ፌደሬሽን ኩዕሶ እግሪ ኤርትራ ሓደ ሰብ ተወኪሉ ክወስድ በዛ ኣጋጣሚ ነዘኻኽር። ፌደሬሽን ኩዕሶ እግሪ ኤርትራ፣ ፌደሬሽን ኩዕሶ እግሪ ኤርትራ። ጣቕዒት፣ ጣቕዒት። ነዚ ውድድር ብኸምቲ ዝርኢኹሞ ምዕሩግ ኣገባብ ተጀሚሩ ክውዳእ፣ ደኺምና ከይበሉ፣ ጽዒርና ከይበሉ፣ ኩሉ ዝገበሩልና፣ መወዳእታ ኸዓ ንሰለስተ ምምሕዳራት ኣዚዞም ንግራስሩት ብምምጻእ ነዚ ጸወታ ዘማዕረጉልና ጨንፈር ስፖርት ዞባ ማእከል ንሙሴ ጣቕዒት በጃኹም። ኢንተርናሽናል ዳኛ ሙሴ የቐንየልና። ሓላፊ ጨንፈር ስፖርት ዞባ ማእከል ገዲም ኢንተርናሽናል ዳኛ ሙሴ፣ ሙሴ። ሕራይ፣ ስፖርት ክምዕብል እንተኾይኑ ኩሉ ግዜ እንታይ ክህሉ ኣለዎ? እዞም ኩሎም ኣብ ኣውሮፓ ደዮም ብመንገዲ መራኸቢ ብዙሃን ኢና። ስፖርት ክምዕብል ዜና ዝዓበየ ተራ ኣለዎም። ስለዚ ነዚ ውድድር መዓልታዊ ከቃልሕዎ ዝጸንሑ ሚኒስትሪ ዜና፣ ሚኒስትሪ ዜና፣ ዜና፣ ዜና ብልቢ ነመስግነኩም። ኮሚቴ ገዳይም ተፃወትቲ ኩዕሶ እግሪ ንሚኒስትሪ ዜና ልባዊ ምስጋንኡን ኣድናቖቱን ይገልጽ ኣሎ። ወኪል ይመጽእ ኣሎ። ሕራይ፣ ፌደሬሽን ኩዕሶ እግሪ፣ ፌደሬሽን ኩዕሶ እግሪ፣ ፌደሬሽን ኩዕሶ እግሪ ዞባ ማእከል ይኹን። ሕራይ፣ ስለ ኩሉ ምትሕብባርኩም ብልቢ ነመስግን። ኮሚቴ ገዳይም ደያኑ፣ ኮሚቴ ገዳይም ደያኑ፣ ኮሚቴ ገዳይም ደያኑ፣ ነቲ ክነካይዶ ዝቐነና ውድድር ዘማዕረጉልና ኮሚቴ ደያኑ፣ ጣቕዒት በጃኹም፣ ጣቕዒት። ነዞም ደያኑ እዚኦም ነጣቕዓሎም በጃኹም። ተፃወትቲ ኩዕሶ እግሪ ደቂ ኣንስትዮ ካብ መጀመርያ ክሳብ መወዳእታ ነዚ ውድድር ኣብ ምምዕራግ ዝዓበየ ተራ ዝተፃወታ እየን እሞ በጃኹም ምቑር ዝበለ ጣቕዒት ንሃበን። ኩል። ሕራይ፣ ኮሚቴ ገዳይም ተፃወትቲ ኩዕሶ እግሪ፣ ኮሚቴ ገዳይም ተፃወትቲ ኩዕሶ እግሪ፣ ኮሚቴ ገዳይም ተፃወትቲ ኩዕሶ እግሪ። ቅልጥፍ ቅልጥፍ ንበል፣ ቅልጥፍ ቅልጥፍ ንበል። ንቐልጥፍ፣ ንቐልጥፍ። ዲያስፖራ፣ መጀመርያ ሰሜን ኣሜሪካ፣ ሰሜን ኣሜሪካን ካናዳን፣ ሰሜን ኣሜሪካን ካናዳን ናብ ናትናኤል መስፍን። ናቱ ኣብ ኩዕሶ እግሪ ብሉጽነቱ ኣመስኪሩ እዩ ናብ ኣሜሪካ ከይዱ። ሕጂ ኸኣ ናብታ ዝፈትዋ ሃገሩ ተመሊሱ ኣሎ። ናቱ ንኽታኑ ዝሓዘ ብሉጽ ተጻዋታይ ዳዕሽ በጃኹም ናቱ። ንናቱ ጣቕዒት። ይገርም እዩ፣ ጣቕዒት ትርር ዝበለ ጣቕዒት ዝሃብዎ። ሓፋር ትርር ዝበለ ጣቕዒት ናቱ። ወኪል ገዳይም ካናዳ፣ ናይ ካናዳ። ወኪል ገዳይም ተጻዋቲ ኩዕሶ እግሪ ካናዳ። ካናዳ። ሰሎሞን ጸጋይ፣ ብርሃነ ቦርሽ። ጣቕዒት፣ ጣቕዒት፣ ጣቕዒት። ሕራይ። ገዳይም ተጻዋቲ ዞባ ኣውሮፓ፣ ኣውሮፓ፣ ኣውሮፓ። ወኪል ናይ ኣውሮፓ። ሮቤል ቀለታ፣ ወዲ ቀለታ፣ ወዲ ቀለታ ኣስፋሃ። በጃኹም። ብሉጽ ተጻዋታይ ጋንታ ተስፋን ሃገራዊት ጋንታ ኩዕሶ እግሪ ኤርትራን እዩ። ወዲ ቀለታ ኣስፋሃ፣ ወዲ ጅግና፣ ወዲ ዘላለም ኣብ ልብና ዝነብር ኣቦ። ጋንታ መሮቲ ዮሴፍ ተኽለ መጽእ ኣሎ፣ ወኪል ዮሴፍ ተኽለ መጽእ ኣሎ። ዮሴፍ ብኹሉ ከነጣቕዓሉ። ዮሴፍ ማለት ዛቢ፣ ኤልሳ ዝበሃሉ ዘለዉ ዮሴፍ እዩ ፈጢርዎም። በጃኹም ዮሴፍ ጣቕዒት፣ በዝን በዝን ዘለኹም ዮሴፍ ጣቕዒት። ንገዲም ተጻዋታይ ዮሴፍ፣ ዮሴፍ ተኽለ፣ ዮሴፍ ተኽለ መምህር ኩዕሶ እግሪ፣ ጥበበኛ ተጻዋታይ፣ ክኢላ ተጻዋታይ ዮሴፍ ተኽለ። ብሓቂ ዮሲ። ጋንታ ኣዱሊስ፣ ጋንታ ገዳይም፣ ገዳይም ኣዱሊስ። መን ኣትሪእዋ? ንፉዕ ተጻዋታይ፣ ገዲም ተጻዋታይ ጋንታ ኣዱሊስ እዩ። ሮቢ ሽልማቱ ይወስድ ኣሎ፣ ናይ ምስክር ወረቐት ይወስድ ኣሎ። ተጻዋቲ ዳያስፖራ፣ ገዳይም ተጻዋቲ ዳያስፖራ፣ ወኪል ናይ ዳያስፖራ። ያዕቆብ ተኬ። ተጻዋታይ ጋንታ ዕዳጋ ሓሙስ ብድሕሪኡ ቀይሕ ባሕሪ ዝነበረ ያዕቆብ ተኬ። ያዕቆብ ተኬ፣ ያዕቆብ ተኬ። ሕራይ። ገዲም ጋንታ ኣልታሕሪር፣ ገዲም ተጻዋቲ ኩዕሶ እግሪ ጋንታ ኣልታሕሪር፣ ኣልታሕሪር። ብሉጻት ተጻወትትና እዩ። እሺ። ገዲም ጋንታ ኩዕሶ እግሪ ቺፖሊኒ። ሕራይ። ገዳይም ተጻዋቲ ኩዕሶ እግሪ ጋንታ ኤልፓ። ኤልፓ። ኤልፓ፣ ኤልፓ። ዓዳት። ገዲም ተጻዋታይ ጋንታ ኩዕሶ እግሪ ኤርትራ፣ ሃገራዊት ጋንታ ኤርትራ፣ ዓብዱ ዓዳት። ጣቕዒት ንዓዳት በጃኹም፣ ጣቕዒት። ምውቕ ዝበለ ጣቕዒት ንዓዳት። ብውልቀ ኣበርክቶ ንዝገበሩ ውልቀ ሰባት ኢና ምስክር ወረቐት ክንዕድል ማለት እዩ። እትሪእዎ ዘለኹም ቦታ ብኸምዚ ዘለዎ ቦታ ኣማዕሪጋ ነቲ መግቢ ከምቲ ትሪእኹሞ ብጽፉፍ ኣገባብ ብኹሉ ከሻሽና ነዚ ናይ ሎሚ ዓንቲ መደብና ምዕሩግ ዝገበረት ዛይድ ሓለምቱ፣ ዛይድ፣ ዛይድ፣ ዛይድ ሃይለ ሚካኤል፣ ዛይድ ሃይለ ሚካኤል፣ ዓለምቱ ሬስቶራንት ማለት እዩ። ዓለምቱ ሬስቶራንት ነቲ ታሪኻዊ እዚ ገዛ ዘለናዮ፣ እዚ ዘለና ኣብ ዝኾነ እዋን ድልውቲ ኣለኹም፣ ምጹኒ፣ ከእንግደኩም እየ ዝብለኩም ኣላ። ከእንግደኩም እየ ትብል ኣላ። ኣብ ኩሉ ዓለም ኮይንኩም ነዚ መደብ ትከታተሉ ዘለኹም፣ ኣብ ዝመጻእኩምሉ እዋን ከኣ ናብ ቤት መግቢ ዓለምቱ ብምምጻእ፣ ናይ ኣብ ዝጸንሕሉ ግዜ ብጽቡቕ ክዛዘም በዚ ኣጋጣሚ ነዘኻኽር። ዝኾነ ዓይነት ውድድር ክካየድ ከሎ ኣብ ጎንኹም ኣለኹ ብምባል፣ ኣብ ጎንኹም ኣለኹ ብምባል ማዳልያታት ካልእ ዝዕድል መንእሰይ፣ ምኩር ተጻዋታይ፣ ጻዕራም ክብሮም ዓሾ! ክብሮም፣ ክብሮም፣ እዚ ኩሉ ማዳልያ ናይ ብሉጽ ተጻዋታይ ናይ ክብሮም እዩ። ብነጻ እሱ እዩ ሽልም ቀኒሙ። ኣራይ፣ ነዚ ፖስተራት ንኹሉ ክገብረልና ዝቐነየ ንኹሉ ነዚ መደባት ክምዕርግ ኣብ ኩሉ ቦታ ክፍለጥ ዝገበረ ሚኪኤል ኣስመሮም፣ ሚኪኤል ኣስመሮም፣ ክኢላ ናይ ኣይቲ እዩ፣ ተስፋ ዘለዎ መንእሰይ እዩ። ምዉቕ ዝበለ ጣቕዒት በጃኹም። ምዉቕ ዝበለ ንማይክ፣ ምዉቕ ዝበለ ጣቕዒት። ኣይቲ ከቢድ ነገር እዩ። ማይክ ግን ክኢልዎ እዩ፣ ኣርእዩና እዩ። የቐንየልና ማይክ። ጣቕዒት በጃኹም፣ ጣቕዒት። ንኹሉ ኣብ እዋኑ ናብ ዜና ክበጽሕ ዝገበረ ኸኣ ተስፋኣለም ኣፈወርቂ። ካሜራማን ተስፌ፣ ኣብ ብዙሕ ዘረባ ጌጋ ስለ ዘሎ፣ ተጋግየ እንተዘይኮይነ፣ ዝከኣለኒ ኩሉ ብምግባር ከሐጉሰኩም ዝኽፍትን ዝቐነኹ፣ ኣነ ኸኣ ተንታኒ ኩዕሶ እግሪ መርሃዊ ተወልደ መራ። መርሃዊ ተወልደ መራ። መርሃዊ ተወልደ መራ። የቐንየለይ፣ የቐንየለይ። ፊሊሞን ኣሚነ፣ ፊሊሞን ኣሚነ፣ ሕራይ። ሽቸሮ ብምድላው ብቑዕ ክገብረልና ተስፍኡ መንእሰይ እዩ፣ ናይ ብሓቂ። ተጠቕዓሉ በጃኹም። ተስፋ ዘለዎ መንእሰይ እዩ። ጸሓይ ከይኮነና፣ ንፋስ ከይኮነና፣ ደኺመ ከይበለ፣ ሰልቺኒ ከይበለ፣ ኣብ ኩሉ ዓይነት ስፖርት ንኹሉ ነዚ ከነጽለሉ ዝቐነና፣ ነቲ ባንዴራታት፣ ነቲ ኣርማ ናይ ጋንታታት ዝገበረ ኢሰያስ ብሽሙ ሓው ልቢ፣ ልቢ ንኹሉ ነዚ ከነካይዶ ዝቐነና ሓኪም ብምዃን ኩሉ ዝገበረልና ሸሪፎ ዮናስ መብራህቱ። ሸሪፎ፣ ሸሪፎ፣ ሸሪፎ። ጣቕዒት ንሸሪፎ፣ ጣቕዒት ንሸሪፎ፣ ጣቕዒት ንሸሪፎ። ሕራይ ደኺመ ከይበለ፣ ሰልቺኒ ከይበለ ንኹሉ ክነካይዶ ዝቐነና፣ ናብ ዜና፣ ናብ ኩሉ ዝምልከቶ ኣካል ብምብጻሕ፣ ነዚ ውድድር ኣብ ሙሉእ ዓለም ከም ዝዝርጋሕ ዝገበረ ሓላፊ ህዝባዊ ርክባት ኮሚቴ ገዳይም ተጻወትቲ ዘሎ ብርሃነ ገብረእግዚኣብሄር ተስሚ። ሕራይ፣ ሕራይ፣ ኣብዚ ዘለናዮ ዘመን ኩላትና ከም ንፈልጦ፣ ማሕበራዊ መራኸቢታት ወይ ድማ ሶሻል ሚድያ ዝዓበየ ተራ እዩ። ብፍላይ ነቶም ኣብ ደገ ዘለዉ ዝያዳ ዝቐርቦም እንታይ እዩ? ማሕበራዊ ሚድያ እዩ፣ ሶሻል ሚድያ። ነዚ ኩሉ ከነካይዶ ዝቐነና ውድድር ካባና ከይተፈልዩ ብኸምቲ ዝርኤናዮ ኣብ ሙሉእ ዓለም ንዝዘርግሕዎ ሲነማ ሰመረ፣ ወኪል ሲነማ ሰመረ፣ ወኪል ሲነማ ሰመረ ዳኑ ዳንኤሎ። ዳኑ ናይ ብሓቂ ክምስገን ዝግብኦ እዩ። ደኺመ ዘይብል ኣብነታዊ መንእሰይ እሞ በጃኹም ሞራል ሲነማ ሰመረ። ሞራል ንኹሎም ኣባላት ሲነማ ሰመረ ልባዊ ምስጋናና ነቕርብ። ናይ ብሓቂ ክምስገን ዘለዎ እዩ። ካልኦት ሶሻል ሚድያ እውን ብኸምዚ ናይዚኦም ብሕጋዊ መገዲ ኣበርክቶ ንገብራ በዛ ኣጋጣሚ ነዘኻኽር። ሕራይ ብኽብሪ ፋንውልና ንባሊና ንኹሎም ኮሚቴ ብኽብሪ ፋንውልና ብኽብሪ። ብቓላት ክንገልጾ ቃላት ስለ ዘይብልና ንመምህር ሞሳዝጊ በጃኹም ጣቕዒት፣ ንሞሳዝጊ ጣቕዒት፣ ንሞሳዝጊ ጣቕዒት፣ ንኹሎም ኮሚቴ ጣቕዒት፣ ንኹሎም ኮሚቴ ጣቕዒት፣ ንኹሎም ኮሚቴ ከነጣቕዓሎም። ደሓር በብተራ ከነፋልጠኩም ኢና። ደሓር በብተራ ነናቶም ኣበርክቶ ኣለዎም። ኩሎም ኮሚቴ፣ ኩሎም ኮሚቴ ነናቶም ተራ ኣለዎም። ከዘናግዓኩም እየ ይብለና ኣሎ። ማይናስ፣ ማይናስ ከዘናግዓኩም እየ ይብለና ኣሎ እሞ፣ ማይናስ ናብ መድረኽ፣ ማይናስ ናብ መድረኽ። ኣለኹ። እንኳዕ ገጽ ንገጽ ኣረኣየና። ኣነ እኮ ካምቦ ፖሊስ እንዲ ነይሩ ገዛውተይ። ሕጂ ኩሉ እቲ ዝጽወት ዝነበረ ጸወታታት ይፈልጦ ነይረ፣ ጽቡቕ ገይረ ማለት እዩ። እዞም ኩሎም ገዳይም ስፖርተኛታት ኣብዚ ክሪኦም ከለኹስ ገለ ስምዒት ይስምዓኒ። ምኽንያቱ ካብቶም ብድሕሪት ኩዕሶ ዝመልሱ ዝነበሩ ሻይ ዝበሃሉ ሓደ ኣነ እየ ነይረ። ሻሂ ክትከውን ቀሊል ዋጋ ኣይኮንካን ትኸፍል። ሰዓት 10 ኢኻ ንችቸሮ ትኣቱ። ነዋሕ ቀጠልያ ማልያ ይህቡኻ፣ ኣብዚኣ ትበጽሓና ነይራ። ብድሕሪት ንውዕል፣ ጸወታ ንከታተል፣ ከይከፈልና ንኣቱ። ሓደ ግዜ ገርግሽ ዝበሃል ቦርቴረ ነይሩ፣ ናይ ምግብ ይመስለኒ ምሽ? ምስ ኣዱሊስ ድዮም ገለ ዝጻወቱ ነይሮም። ኣነ ኸኣ ቲፎዞ ናይ ኣዱሊስ እየ ነይረ። ሕጂ ኣዱሊስ እትያ ስለ ዝነበረት፣ ባ ምድላው መግቢ ይእትዮም። ኣነ ኸኣ ሻሂ በየን ነይረ፣ ብድሕሪ ገርግሽ ኩዕሶ እትዮም ስለ ዘለዉ፣ ቀስ ጌርካ ምለሳ ብለኒ እንድሕር ፎር ኸይድ። ቧዕ፣ ሕራይ ኢለ ፎር ተኸይድ ምሽ ቀስ ኢለ መልሳ። ቲፎዞ፣ ኣታ፣ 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 ይጎይ፣ ኣታ ቀስ በል፣ ቀስ በል፣ ንረባረብ። መወዳእታ ግን ኣዱሊስ ስዒራ፣ ክንኣቱ ከለና ሒዞምኻ እዮም ዝኣትዉ። እንዳቐልዐ እትወኒ ከም ዝናገር። ዓደይ ኸኣ ብቕልዒት ኢና ንፈልጦ ነይርና። ኣብ ትምህርትና መምህር ሓዳስ ትበሃል ነይራ። ቡንቲ እያ ትቀላላዕ። ዓደይ ነይሩ ሳጓ። መምህር ኣስጎዶም ከኣ ዝበሃል ነይሩ። ጸዋጊ ኩሉ ግዜ ከምዚ እዩ። ንዕኡ ኸኣ እንታይ ንብሎ ነይርና? ናይ ጸሓይ። ሓደ እዋን ገለ ተጻወትቲ ተሸይጦም መስለኒ፣ ንየመን ተሸይጦም። ሽዑ ዮናስን ኤፍሬምን፣ ሽዑ ሓድሽ ነገር እዩ፣ ቀዳማይ ዕዳጋ እዩ። ኩሉ ሰብ እዩ ተኸይፉ። ኣታ ተሸይጦም። ሽዑ የመን ብዙሕ ርግኦ ናብ ኤርትራ ትሰድድ ነይራ። ርግኦ ጥራሕ ትሰድድ ነይራ። ሽዑ እቲ ገዛውትና ነይሮም ዓበይቲ ኸኣ፣ ኣታ በዓል ዮናስ ተሸይጦም ናብ የመን። የመንስ ዋጋ ከፊላ ማለት ድዩ? እንታይ ዲኻ ደኣ ብርግኦ ደኣ ተቓይሮሞ? ከምኡ እዩ ዘጋጥም ነይሩ። ኣብ ሕክያ ትሽለም ነይሩ። ኣነ ኸኣ ኣብ ቺቾሮ ፈትሸ ዝበሃል ቦርቴረ ነይሩ። ኣነ ሕጂ እንታይ እጻወት ነይረ? ሰተ እጻወት ነይረ፣ ቦርቴረ ኸኣ ኸውን ነይረ። ሕጂ ቤቤቶ እዮም ዝብሉኒ ነይሮም። ቁጽሪ 7 ማልያ ነይራትኒ፣ መደበር ከይደ ደውቃዕኩዋ። ሕጂ ሓደ መዓልቲ ፈትሸ ሽዑ እዩ መጺኡ ካብ ኣዲስ ኣበባ። ካልእ ኸኣ ነይሩ ካብ ኣዲስ ኣበባ ዝመጸ ፋሲል ከኣ ዝበሃል ነይሩ። ፋሲል ኣብርሃ። ወሪኣ ጽቡቕ መዘከርታ ኣለኒ ማለት እዩ። ሕጂ ብድሕሪት ኮይነ ንፈትሸ ክሪኦ ደሊ ነይረ። ክወራወር ከሎስ ማራ እዩ ኬፍ ዝበና ነይሩ። ጉልቡት እዩ ነይሩ፣ ብሬታ ኸኣ ከምኡ እዩ ክወራወር ማለት እዩ። ሕጂ ናይ ቺቸሮ ኣሎ ቢንቶ እዩ። በቲ ውሽጢ ቢንቶ ኮይነስ ብኸምዚ እናኸድኩ ከለኹ ናብዚ ክጥምት ናብ ደቂ ገዛውተይ ፈትሸ ተዋራዊሩስ ሓሊፋትኒ። እው ፈትሸ ተዋራዊሩ። እንታይ ትብል? ከመይ ገይሩ ተዋራዊሩ? እቲ ሓደ ከርእየኒ ክብል ከምዚ ክብል ኣነ ሸተት ኢለ ንታሕቲ ጥዋዕ ስነይ ሽዑ ተሴረ ኣነ። ሕጂስ ዋጋ ከፊለ ማለት እዩ ምስዞም ጸላኢ። መልኡለይ ከኣ ትበሃል ነይራ፣ መልኡለይ። ክትኣቱ ከለኻ ወይ ተማልኡኒ ወይ መላኣለይ እያ። ሕጂ ክልተ፣ ናይ ጸሓይ 2 ቅርሺ ነይራ፣ ናይ ጽላል ከኣ 5 ቅርሺ እያ ነይራ። ሽዑ እንታይ ገይረ? እቶም ደቂ ገዛውትና ደቂ ካምፖስ ወይ ተማልኡኒ ወይ ከኣ መልኡለይ ኢና ንብል። ሕጂ ሽዑ መጀመርያ እየ ነይረ። መልኡለይ እንዶ በል። ገዛኻ ከኣ ቅጥቅጡኻ እዮም ተማልኣኒ መልኡለይ ተልካ። ተተሓቢእና ኢና መላኣለይ እባ ከኣቱ 50 ሳንቲም ተሓደ መላኣልካ። መላኣለይ እባ ከኣ ጋሻ ስለ ዝነበርኩ እቲ ጸወታ እኮ ውዳእ ኢሉ ኣሎ። መላኣለይ እባ፣ መላኣለይ እባ፣ ተወዲኡ ኣሎ ጸወታ። መላኣለይ እባ፣ 7 ቅርሽን ገለን ገይረ። ብድሕሪ ቺቸሮ ምእታው ገዲፈ መላኣለይ ጥራሕ ጀሚረ። ሓደ ግዜ ኸኣ ካምቦ ፖሊስ ትፈልጥዎም ኢኹም። ማራ ተባኣስቲ እዮም ነይሮም። ኩዕሶ ኸኣ ክጻወቱ መዓት እዮም ነይሮም። እ? እወ፣ ኤለ፣ ደሓር ከኣ ግራይ ከኣ መጺና ነይሩ ማለት እዩ። ሽዑ ጅሮኒ ኢና ንጻወት ነይርና ብገዛውቲ፣ በብ2 ቅርሺ ገለ ኢኻ ትጻወት። ሽዑ ኣብቲ ግዜ እቲ 95 ገለ እየ ዝብለኩም ዘለኹ። ጥልያን 1990 ዋንጫ ዓለም ወሲዳ ነይራ። ሽዑ ኩዕሶ ነይራትና፣ 1990 ኢታሊ፣ ሮበርቶ ባጆ፣ ዲኖ ባጆ ገለ ዝብላ ነይረን። ንዓይ ካብ ጥልያን እንታይ መጽያትኒ? ቦርቴረ እንድየ ነይረ፣ ነዊሕ ክዳን ምልእቲ ኮይናስ፣ መሐንበሲ ምሻሎ እዚ ናይ ኣዋልድ በዚ ዝሓልፍ ገለ። ንዓይ ኢላ ድያ መጽያ፣ ንኻልእ ቤተሰብ ድያ ኣይፈለጥኩን፣ መጽያ ግን ኣብ ገዛና። ባ እዚኣስ ናይ ቦርቴረ እያ ኢለ ገይረያ። በዚ ሽራጥ ኣላታ፣ ኢታሊ 90 ትብል ኣላታ ብድሕሪት። እዚ ኸኣ በዚ ኣሎ ከምዚ ናይ መሐንበሲ። ብልዕሊ ሓጺር ስረ ገይረዮ። እታ ክዳን ምስ መጸትሲ እታ ጋንታስ ተሳዒራ ኣይትፈልጥን እያ። ከም ሕሱም እዋራወር። ሽዑ እንታይ ክብሉ ጀሚሮም ገዛውቲ? ኣብ ቺቾራ ከኣ መጹ ነይሮም ካብ ሱዳን ሽሑር ገለ ዝበሃሉ። እዛ ክዳንሲ ሽሕር ስለ ዘለዋስ እዚኣ ተተኸዲኑስ ኣይክጻወትን እዩ። ከመይ ገይሩ፣ ከመይ ገይሩ ንጻወት ዳ፣ ባጋልያኖ ከድና ንጻወት፣ ንስዕሮም። ዓዲ ሴር ከድና ንጻወት፣ ንስዕሮም። እታ ክዳን ሃቢባ ካብታ ጋንታ ክንጻወት ክንከይድ ከለና ሽዑ ኣየነይቲ ማልያ ክገብር ቦርቴሮኹም? ኢታሊ 90፣ ኖ፣ ንሳ ተኾይናስ ኣይንጻወትን። ኣዳም ዝበሃል ነይሩ፣ ሃፍታማት ኣብቲ እንዳ ዓጽሚ ገዛውቶም ሃፍታማት እዮም። እሱ ኸኣ ቦርቴረ ናይ እንዳ ዓጽሚ እዩ። ገዝኡ ዓዲምኒ፣ ኣብ ትምህርቲ ሃቢባ እያ እታ ማልያ። እሱ ኸኣ ብምንታይ ህቡብ ነይሩ? ጽቡቕ ጫማታት ነይርዎ። ሮድስታር ገለ መለ ገለ ዝበሃል ጫማ። ኣብዚ ዝበጽሕ ገዝኡ ዓዲሙ ሓደ መዓልቲ ጸባ ኣስትዩ ኣምሲሑ፣ እዛ ማልያስ በዘን ጫማ ደይትቃየረኒ ኢልኒ። ናይ ካምቦ ሙሉእ እያ ኮይና እታ ማልያ፣ ዋላ እተን ኣንስቲ እየን ዝከታተላ። ክትስጣሕ ከላ ኩሉ ሰብ እዩ ዝሕልዋ ከይትስዕር። በቃ ምሕላው ኮይኑ ነዛ ክዳን ገዝኡ ወሲዱ ኣብሊዑ ጫማ ርእዩኒ፣ ገለ ዓይነት ጫማ። ጸገም የለን ኢለ እታ ማልያ ሂበዮ፣ ቦርቴረ ናይ እንዳ ዓጽሚ እዩ። ኣነ ኸኣ እታ ጫምኡ ተቐያይርና ሜዳ ንኣቱ፣ ኣብቲ ጆግነሽ ኣብኡ ኢና ንጻወት ኔርና። እትው ንብላ ኣለናስ እታ ማልያስ በቲ ሓደ ጋንታ። ከመይ ደኣሉ? ጫምኡ ኸኣ በዚ ሓደ ጋንታ። ልክዕ ከምዛ ናይ ሞሮኮ ብቐዳማይ ዝተጻወተት ናይ ሴኔጋል ኣሰልጣኒና እተው፣ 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 እተው። ኣይንጻወትን ኣይንጻወትን ተቋሪጹ። ማልያና ምለሱሎም። ስድርኡ መጺኦም። እሞ እዚ ጫማስ መሊስዎ እዩ። ክንደይ ግዜ ጌርካዮ? ክልተ ግዜ ትምህርቲ ከይደሉ። ኣይንቕይርን፣ ኣይንቕይርን። ገይሮማ እታ ማልያ ተሳዒርና። እዚ ይመስል። ናይ ኮርሶ ኸኣ እንታይ ኣጋጢማትና? ገዳይም ተቐዳደምቲ ኸኣ ከምዚኣ ገብሩ ኾኑ እዮም። ሕጂ፣ እንታይ ነይሩ ቅድም? ከይትኸፍል ምእንትዚ፣ ንግሆ ኬድካ ኣብ ሽባኻ ትስቀል፣ ኣብቲ እንዳ ማርያም ዘሎ ሰዓት 5። ሰዓት 5 ኩሉ ሰብ እዩ ዝስቀል። እቶም ገዛውትናስ ኣብኡ ስቀሉ ምሽ? ልክዕ 7 6 ክትከውን ከላ ይወርዱ ከይከፈሉ ኣትዉ። በቲ ናይ ቦላታ ናይ 5 ቅርሺ። እዚኣ ሰሚዕና ንሕና። ኬድና እንዳ ማርያም ኣቲና ኣብ ሽባኻ ላዕሊ ኣብኡ ሓዲርና። ይወግሕ፣ ይወግሕ፣ ንግሆ ኮይኑ፣ ንውረዶ፣ ንጽናሕ፣ ንጽናሕ፣ ንጽናሕ። በዚ እባ ጨጎራ፣ በዚ ዓለባ ሳሬት ገለ ሰብ ክሓልፍ ጀሚሩ። ኣብቲ እንዳ በርበረ ነይራ ሓንቲ ሰበይቲ፣ "ኣቱም ደቀይ፣ እንታይ ትገብሩ ኣለኹም?" "ኮርሶ ኢና ክንርኢ።" "ሞኖፖሊ እየ" ኢሎም መዓንቲ። የቐንየልና፣ የቐንየልና። ብቓላቱ ክመስግነና ኸዓ ኣማኑኤልን ሙሴን፣ ኣማኑኤል ሓቂ፣ ከምኡ ድማ ሪባንዳ ናብ መድረኽ። ኣብዚ ኩሉ ዘብጽሓና ልዑል ፈጣሪ ከመስግን እደሊ። ኣብዚ መድረኽ እዚ ወጺኻ ክዛረብ ኣዝዩ ከቢድ እዩ። ኣነ እንቋዕ ናትኩም ሓዊ ብዕድመ ዝዓበኹም ኣቦታተይ ዘሰልጠንኩምን ምዃነይ ሕጂ ኣብዛ ናይ በዓልቲ ቤተይ ደጓነፈኒ ዕድለኛ እየ። እዚ ሕጂ ሎማዓንቲ ክውን ኮይኑ ዘሎ ኸዓ ሳላ ኣምላኽን ሳላኻትኩም እዩ እሞ ብመጀመርያ ብናይ ውሽጢ ሃገር ኣነ ናይ ኣየር ኣይኮነንሲ ናይ ኣውቶቡስ ኣይነበረኒ። እትረፍ ንህንዲ ከይደ ናተይ ናይ ሰበይተይን ቆሪፀ ከይድ ነኽርያ ተብፅሕ እውን ሰብ ኣይነበረትን። ኣነ ግን ክንደይ ሰብ ከም ዝፈትወኒ ኣብዚኣ ናይ ትማል ርእየ ኣለኹ እሞ ብዘይ ቀልዓለም ጣቕዒት ግበሩለይ። ብድሕሪኡ እቲ ገንዘብ ኣዝዩ ብዙሕ እዩ ነይሩ። እዚኦም ኩሎም ኣሕዋትና ገሊኦም ምሳይ ተፃወቱ፣ ገሊኦም ዘሰልጠንክዎም፣ ገሊኦም ቅድመይ ዝነበሩ ላፋ ከምዚ ኣጋጢሞም ዝተባህለ ኸዓ ብደይ ሓደ ነገር ንበዓልቲ ቤተይ ኣብ ትሕቲ ኣምላኽ ስለ ዘድሓንዋ ሕጂ እውን ጣቕዒ። ሕጂ ኸዓ ምስ ዘሎ ግዜ ቁሩብ ግዜ ምጠት ስለ ዘሎ ኣብ ቅድሚ እዞም ደቀይ እዚኦም ትሪእዎም ዘለኹም በዓልቲ ቤተይ ከምጻ እውን ቁሩብ ምኻልኩ ነይረ። ንእሽተይ ግን ኣጸቢቓ ኣጸቢቓ ስለ ዘይሓወየት ደሓን ኢለ ደቀይ ኣምጺአ ኣለኹ እሞ ኣይዘኽተሙን። ሳላ ኣምላኽን ሳላ ኩላትኩም። ሕጂ ነዚ ናይ ኤውሮፓን ናይ ካናዳን ናይ ኣሜሪካን ክዕድሉልና ከኣ ኣብዚኣ ኩን ዝገበሩ ዝጸዓሩ ሰባት ስለ ዘለዉ ከኣ ኢሳያስ ኪዳነን ገዛኢ ኣብዚኣ መጺኹም ንኣማኑኤል ዓቴን ንሙሴ ኣዲባዳን እዘን ብደቀይ ዝመጻ ሽልማት ንዕኦም ዘይከውን እኳ እንተኾነ ግን እስከ ደሓን ብምባል ሽልሙለይ። ገዛኢን ኢሳያስን ኣብዚኣ መድረኽ ክትመጹ። ንሰብካ ብጌጋ መሊስካ ሞራል ሂብካ ክውን ስለ ዝገበርካ ንኽልቴኹም ልባዊ ምስጋና። ንገዛኢን ንኢሳያስን በጃኹም ምውቕ ዝበለ ጣቕዒት ንሃቦም። ምውቕ ዝበለ ጣቕዒት። ሓዉ ከምዚ እዩ ዝገብር። ኣብርሃም እንኳዕ ሓጎሰካ። በዓልቲ ቤትካ ከኣ ፈጣሪ ናብ ሙሉእ ጥዕና ይምለሰልካ፣ ናብ ሙሉእ ጥዕና ይምለሰልካ። ሕራይ ክቡራት ኣብዚ ኣዳራሽ ዘለኹም፣ ከምኡ ድማ ኣብ ኩሉ ዓለም ኮይንኩም ነዚ መደብ ትከታተሉ ዘለኹም፣ ሙሴን ኣማኑኤልን በይኖም ዘይኮኑ ወኪል ናትኩም እዮም። ስለዚ ንኹላትኩም ብምውካል ኣብ ሙሉእ ዓለም ዘለኹም ናይ ኩላትኩም ወኪላት እዮም። ንኹላትኩም ብዝተፈላለየ ምኽንያት ክትመጹ ዘይከኣልኩም ልባዊ ምስጋናና ነቕርበልኩም። ንገዲም ተጓዳይ ኤፍሬም ከኣ ሙሉእ ጥዕና፣ ፈጣሪ ሙሉእ ጥዕና ሂቡ ብኸምዚ ዘለኹሞ ብኸምዚ ዘለናዮ ምሳና ዝጸናበር ዝሕወስ ይግበሮ ፈጣሪ። ሰሜን ኣሜሪካ፣ ካናዳ፣ በቲ ንኤፍሬም ዝገበሮ ዓቢ ነገር ናይ ምስጋና ኣቕረበት ይወሃቡ ኣለዉ። ሙሴን ኤማን ንኹሉ ሰብ ወኪሎም፣ ንኹሎም ገዳይም ተፃወትቲ ኣብ ዓለም ዘለዉ ወኪሎም እዮም። ሕራይ፣ ናይ ኣውሮፓ ቀዳማይ፣ ናይ ኣውሮፓ ጣቕዒት፣ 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 ጣቕዒት ንሃቦም በጃኹም። ሕራይ፣ ገዲም ተፃዋታይ ኤፍሬም፣ ሓውና ኤፍሬም ኣብ ጽቡቕ ኩነታት ስለ ዘሎ፣ ኩላትና ብዝከኣለና መጠን፣ ሕራይ፣ ኣብ ጽቡቕ ኩነታት እዩ ዘሎ። እዞም ገዲም ተፃወትቲ ዓቢ ተራ ስለ ዝገበሩ፣ ሓንሳብ ምውቕ ዝበለ ጣቕዒት በጃኹም ንኹሎም ንኽተብሎም። ንኽብሪ ኩላትኩም ዳያስፖራ ገዳይም ተፃወትቲ ኩዕሶ እግሪ ደቂ ኣንስትዮ ቶርታ ሒዘን ናብ መድረኽ ክመጻ እየን። ቶርታ ንገዳይም ተፃወትቲ በጃኹም ጣቕዒት፣ ጣቕዒት። ንዓና ኣኽቢርኩም ኣብዚ ኣብ ጎንና ደው ዝበልኩም ካብ ልቢ የመስግን። ኣብዚ ዝቐነየ ውድድራት ናይ ብሓቂ ብዓዲ ወገን በዚ ዝነበሩ ብደገ ከኣ ዝነበርና ተሓባቢርና ብዝገበርናዮ ናይ ብሓቂ ዕዉት ዝኾነ ስራሕ ሰሪሕና ከምዚ ኢልና ከኣ ብሓንሳእ ክነምሲ በቒዕና ማለት እዩ። ስለዚ ነዞም ኣብዚ ዘዳለውዎ ኣሕዋትናን መጻወትናን ዓቢ ክብሪ ይስምዓዮም። ከምኡ እውን እዞም ነባራት ኣሰልጠንቲ ሌጀንድ ዝኾኑ እዚ ኩሉ ተጻዋታይ ኣብዚ ዘሎ ናቶም ፍርያት እዩ እሞ ዓቢ ሞጎስ ይግብኦም። ብምቕጻል ዓበይቲ ተጻወትቲ ከም በዓል ኮረሪ፣ ወዲ ባእታ፣ ልቻኖ ምሳና ሓቢሮም ብምውዓሎምን ዓቢ ሓጎስን ተስፋን ይፈጢሩልና እሞ ድምቕ ዝበለ ጣቕዒት። ብኻልእ እዞም ሒዝናዮም ዝመጻና መንእሰያት ናይ ብሓቂ ነዚ መደብ እዚ ዕዉት ስለ ዝገበርዎ እዞም ናይ ዲያስፖራ መንእሰያት ከኣ ድምቕ ዝበለ ጣቕዒት ክትብሉና ተስፋ። ካልእ ንብሎ ነገር የብልናን። እዞም ኣዳለውቲ እንደገና ከመስግኖም ይፈቱ። በዓል ሙሳ ዝጊ፣ ዓለምጾ፣ ካልኦት እውን መሓሪ፣ ታምራት፣ ፓቼ፣ ወዲ ኣቤል፣ ፋኒኤል፣ ወዲ ኣብርሃ ኣሌ፣ ብጣዕሚ ነመስግነኩም። ኣለም ረዳ፣ ነዚ መደብ እዚ እውን ብማተርያልን ብገንዘብን ዝሓገዙና፣ ቅድም ከም ተገልጸ፣ እስክንድር ዮሃንስ፣ ሳምሶን በራኺ፣ ማእዛ ሬስቶራንት ካብ ጀርመን፣ ሃብቶም ሓጎስ ናይ ሜሎቲ ተጻዋታይ ዝነበረ፣ ክሊማንጃሮ ሬስቶራንት፣ ነዚኦም ከኣ ዓብዪ ሓገዝ ገይሮምልና ኣለዉ እሞ ይቐንየልና ንብል። የቐንየልና ዓቴ። የቐንየልና ዓቴ። ሕጂ ናብ ምዝንጋዕ ክንከይድ። እዞም ሕራይ ብኽብሪ ነፋንዎም፣ ብኽብሪ ነፋንዎም። ኣማኑኤል ንዓቴ ብኽብሪ ነፋንዎም፣ ብኽብሪ ነፋንዎም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ፣ ሲነማ ሰመረ። እንኳዕ ናብዚ ኣብቅዓና መጀመርታ። ንዓኹም እንኳዕ ኣብዚ ኣብቅዓኪ። ኣሜን፣ ኣሜን። ዳርጋ ምሳኹም ኢና ክንጻወት ቀኒና። ናይ ብሓቂ ብጣዕሚ ዘድነቕ እዩ። ብጣዕሚ ሕጉሳት ኢና ብሲኔማ ሰመረ ኸኣ። ጽቡቕ ዓዲ ሓወይ፣ ሕጂ ከምቲ ዝመደብኩሞ፣ ከምቲ ዝሓሰብኩሞ፣ ከምቲ ዝመደብኩሞ ዶ ልክዕ ዶ ከይድልኩም? ናይ ብሓቂ ካብቲ ተጸበናዮ ንላዕሊ ከማን፣ ካብኡ ንላዕሊ ዘብለኪ ነገር ከኣ እቶም ብዙሕ ዓመት ተፈላሊናዮም ነበርና፣ ምሳና ዝጻወቱ ነበሩ፣ ምሳና ሓቢሮም ብምምሳዮም፣ ብምጽዋቶም፣ ኩሉ ነገር ብሓንሳእ ስለ ዝቐነና ናይ ብሓቂ ዕዉት ዝኾነ ኣጋጣሚ ነይሩ ክብለኪ። ጽቡቕ፣ ጽቡቕ። እሞ ከምዚ ኢልኩም ተዛዚሙ፣ ዋንጫ ዘይወሰድና ኢልካ ኮሪኻ ኣለኻ ዋላ ጽቡቕ ኣለኻ? እቲ ዋንጫ ደይ ምውሳድ፣ ንሕና ካብ ዝተፈላለየ ሃገራት ስለ ዝመጻና ብዙሕ ምውህሃድ ኣይነበረናን። ምኽንያቱ ከምቶም ኣብዚ ተዋሂዶም ዝጸንሑ ክንከውን ኣይንኽእልን ኢና። ስለዚ ደሓን እዩ። ሳልሳይ ግዜ ከዓ ወጺና ኣለና፣ ዋላ ሓንቲ። ጽቡቕ። ጽቡቕ። እሞ ኣብ መወዳእታ ሕጂ ኣብ ቀጻሊ እንታይ ኢና ክንጽበ? ዲያስፖራ ጋንታስ እንታይ ኢና ክንጽበ? ሕጂ ከምዚ ዝረኣኽዮ ዕዉት፣ ኩሉ ሰብ ሕጉስ እዩ ዘሎ። I hope ኣብ ድመጽእ ዘሎ ግዜ ከዓኒ ካብዚ ንላዕሊ ክኾነልና ንምነ ማለት እዩ። ጽቡቕ፣ ኣነ እውን ካብ ልበይ ይምነየልኩም፣ እንኳዕ ኣብቅዓና። ኣብ ቀጻሊ ከዓኒ ከምዚ ፍቕርን ስኒትን ዘለዎ ትገብርዎ ምትሕግጋዝ ንዝሓመመ ድዩ ተሸገረ ድዩ ከዓኒ ቀጻልነት ክህልዎ ይደሊ ኣነ። ዓዲ ሓወይ፣ እዚ ናይ ሎማዓንቲ ናይ ክብሪ ናይ ተጻወትቲ ዝገበርኩሞ ኣብ ኤርትራ ተራእዩ ኣይፈልጥን፣ ንመጀመርታ ግዜ እዩ ዝኸውን ዘሎ። ስለዚ ዝተፈላለየ ዓውዲ ብስፖርት ጀሚርኩሞ ኣለኹም እሞ ናይ ስነ ጥበብ ድዩ ናይ ካልእ ሞያ ድዩ ማንታ ንኽተባባዕ ንኽቕጽል ቀጻልነት ክህልዎሲ እንታይ ትብለና? ኣነ ናይ ብሓቂ እዚ ጌርናዮ ዘለና እቶም ካልኦት እውን ብስነ ጥበብ ድዩ ብስፖርት ድዩ ብድኾነ መዳይ ከምዚ ክግበር ብጣዕሚ መልእኽተይ የመሓላልፍ። ምኽንያቱ እዚ ንሕና ተራኺብናዮ ዘለና ነቶም ካልኦት እውን ከምኡ ስለ ዘድልዮም ኣብ ካልእ መደባት እውን ከምኡ ክቕጽል ብጣዕሚ ትስፎ ማለት እዩ። ከምዚ ዓቴ ክብሎ ዝጸንሐ እዩ። እቶም ዘይመጻኹም ስፖርታውያን መጺኹም ክትረወስና፣ እቶም ስነ ጥበባውያን ካብ ዝተፈላለየ ሃገር ዘለኹም ከዓኒ ከምዚኣ ናይ ስፖርት ከዓ ምጽእ ኢልኩም ከዓ ኣብዚኣ ከዓ ዝኾነ መደብ ክንሰርሕ ከዓ ተስፋ ይገብር። ስለዚ ኣብ መወዳእታ ተሕልፎ መልእኽቲ ተሎ ንተዓዘብ። ኣብ መወዳእታ ተሕልፎ መልእኽቲ ንሲኔማ ሰመረ፣ ናይ ብሓቂ በዚ ዝገበርኩሞ ስራሕ ንሙሉእ ዓለም ዘርጋሕኩሞ ኩሉ ስራሕታት ናይ ብሓቂ ዕጉባት ኢና እሞ ሲኔማ ሰመረ ኩልኹም ብጣዕሚ ደስ ኢሉና እዩ፣ ነመስግነኩም። የቐንየልና ብሩኽ ምሸት፣ ጽቡቕ ምዝንጋዕ። ትዕዝብትኻ ከመይ ነይሩ? ከመይ ኣሎ እዚ ሓጎስ? ደሓን ሕጽር ኣቢልካ ትገልጸልና። ብጣዕሚ ብጣዕሚ ሓጒስና። በዓልቲ ቤተይ ሰገን ኣርኣያ፣ ሳምሶን በረኻ፣ ካብ ኣትላንታ ኢና መጺና። እዚ ነገር እዚ ከምዚ ርኢና ኣይንፈልጥን ኢና። እዚ ኩሉ ግዜ ቀጻልነት ክህልዎ ሎማዓንቲ ቁሩብተይ ንዓይ ናይ በዓል ዘደንቐኒ ነገር እቶም ገዳይም ዓበይቲ ሰባት ሪኮግናይዝ ጌርኩሞም ብሽመይን ብሽም በዓልቲ ቤተይ ንብሙሉኡ ህዝቢ ኤርትራ የመስግን። Thank you። ትዕዝብቲ ከመይ ኣሎ? ኩሉ ከመይ ኣሎ? ብጣዕሚ ብጣዕሚ ጽቡቕ እዩ ዘሎ። ናይ ቀደም ኣዘኻኺርና። እንኳዕ መጻኹ ደስ ይብለኒ። እዋ፣ ናይ ብሓቂ ብጣዕሚ በርትዕ፣ ኣብዚ ከዓ ተሳተፍኩ። ናይ ብሓቂ ጽቡቕ ርኢና ከዓ። ኤክስፐክት ዘይገበርኩም ሰባት ረኺበ። ባቼ ህፃን ከለኹ ዝረኣኾ ሎሚ ብህይወት ምርኣየ ገሪምኒ፣ ብጣዕሚ ተሓጒሸ ኣለኹ። እዋ፣ መጀመርያ ንዓኻትኩም ነዞም ኣዳለውቲ ሰመረ ስፖርት ከመስግነኩም ፈቱ። እዚ ትገብሮ ዘለኹም ናይ ስፖርት ምዕባለ ብጣዕሚ ዝምስገን እዩ። እዚ ናይ ኩዕሶ እግሪ ተገይሩ ዘሎ ድማ ከምኡ ናብ ካልኦት ስፖርትታት ክምዕብል በዚ ኣጋጣሚ ንላቦ። ንሕና ኣብ ባስኬት ኢና ንነጥፍ። እዞም ናይ ባስኬት ገዳይም ተፃወትቲ ከዓ ንዝሪኦ ኣብቲ ሃገሮም መፅኦም ነዚ ሃገሮም ዘሎ ስፖርት ከምተዓብሩ በዚ ኣጋጣሚ ንፅዋዕ ኣለና። የቐንየልና ሰመረ ስፖርት። ሕራይ እሞ ሕጂ ኢኻ ካብ መገሻ መጺኻ፣ እንኳዕ ብደሓን መጻኻ። እንኳዕ ደሓን ጸናሕኪ። ኣጋጣሚ እቲ ስፖርት፣ ቁሩብ ዶ ሓሊፉካ ጸኒሑ ስፖርት? እወ፣ ናይ ብሓቂ ጉሄ ገሸ ስለ ዝነበርኩ፣ ሎሚ መዓልቲ ከምዚ ኣሎ ምስ በሉኒ፣ ኣነ ኸኣ፣ ዋ፣ ብጣዕሚ፣ ሕጂ ነቲኣ ኣትሊስት ክትሓልፈኒ የብለይን ኢለ መጽየ። ናይ ብሓቂ ተሓጒሰ፣ ካብ ኣትላንታ ጆርጅያ እየ መጽየ። ንሕና ኸኣ ኣትላንታ ጆርጅያ ራብዓይ ግንባር ኣብ ጎንኹም ኣለና። ነዚ ናይ ፉትቦል ናይ ፌደሬሽን ከኣኒ ብሽም ኣትላንታ 1000 ኣወፍየ ኣለኹ፣ ኣወፊና ኣለና። ስለዚ ጽቡቕ፣ ጽቡቕ። ኩሉ ግዜ ኣብ ጎንኹም ኣለና። ናይ ብሓቂ ሎሚ ምሸት ኣብዚ ምምሳይ ምሳኻትኩም ናይ ብሓቂ ሕጉሳት ኢና። ኣብ ጎንኹም ከኣ ኣለና። ሎሚ እውን ዓንደ ማርያም በሃል ኣትላንታ ጆርጅያ። ስለዚ ኣብ ጎንኹም ኣለና ኩሉ ግዜ። ትዕዝብትኻ ከመይ ኣሎ? ሎሚ ርኢኻዮም፣ እዚ ፍቕሪ፣ እዚ ስምረቶም፣ ኩሉ ነገሮም። ናይ ብሓቂ፣ እዚ እዩ እቲ ዝድለ። ኣብ ኩሉ ግዜ ኣብ ኤርትራ ዘሎ ብሓባር ይሕጎስ፣ ብሓባር ዝሰርሕ፣ ጥርኑፍ ኮይና ኢና ንሰርሕ። ነዚ ከኣ ኩሉ ግዜ ልዕሊኡ ክንከይድ፣ ልዕሊኡ ክንሰርሕ ከኣ ኣብ ጎድኒ ህዝብናን መንግስትናን ኢና ዘለና። ብሕልፊ ኣትላንታ ጆርጅያ ራብዓይ ግንባር ኣብ ዝኾነ ውፉይ እዩ። ናይ ብሓቂ፣ ኣብ ርእሲኡ ከኣ እንኳዕ ነዚ ኣብቅዓና፣ እንኳዕ ሓድሽ ዓመት ይብሎም። ብሽም ኣትላንታ፣ ኣጆና ኣትላንታ ክብሎም እደሊ። የቐንየለይ ከኣ። Thank you፣ እናመስገና ኢና። Thank you። ሕራይ እሞ ሓሪ፣ እንኳዕ ሓጎሰኩም መጀመርታ። ሓጎስ ኩልና። ጽቡቕ፣ ከምቲ ዝሓሰብኩሞ፣ ከምቲ ዕላማኹም፣ ከም ኩሉ ዶ ከይዱልኩም? ድሮ ከማን ፋይናል በጺሕናስ፣ ኣብ ሓጎስ ከማን በጺሕና። እወ፣ ሕጂ እንታይ ምስለኪ፣ እዚ ውድድር ብጣዕሚ ደስ ዝብል እዩ። ሕጂ ስፖርት ማለት ከኣ ፍቕሪ፣ ሕውነት እዩ ዝወልድ። ሕጂ ንሕና ኸኣ በዚ ዝገበርናዮ፣ እቲ ዕላማና ንስፖርት ንጥዕና፣ ነቶም ንኣሽቱ ወለዶ፣ እንታይ መልእኽቲ ነሕልፍ እዩ እቲ ዕላማና። ሕጂ እዚ ውድድር ድማ ከምቲ ዝረኣናዮ፣ ስፖርት ኩዕሶ እግሪ ኩሉ ግዜ ስለ ትረስን ስለ ዋዒ ስለ ዘለዎ፣ ደይሓሰብካዮ ገለ ምሻለኪ ኢሞሽናል ደይሓሰብካዮ ነገር ክትገብር ትኽእል ኢኻ። ሕጂ ኣብዚ ውድድር ግን እቲ ማዕዳና ሰሚዖም ብሰላም ተወዲኡ ደስ ኢሉና። ንድሕሪ ሕጂ ድማ ናይ መጀመርያ እንዲዚ ምስዞም ዳያስፖራ ንድሕሪ ሕጂ ኸዓ ኣብ ዓመት ድዩ ኣብ 2 ዓመት ድዩ እንዳማዕበልናዮ ክንከይድ ኢና። ኦኬ፣ ጽቡቕ። እሞ ኣብ ቀጻሊስ ክንጽበ ኢና ከምዚ ማለት እዩ። እወ፣ ኣምላኽ ኣብዚ ዘለናዮ ጥዕና ሃበና። እወ፣ ክንጽበ ኢና፣ ክንጽበ ኢና። ነቶም ዳያስፖራ ኸዓ ሕጂ ኣብዚ ዝፈሰሰ ገንዘብ ብዙሕ እንድዩ። ሕጂ ኩሉ ግዜ ዓመት ዓመት ዋላ እንተደይኮነ ኣብ 2 ዓመት ገለ ክገብሩ ከም ዘለዎም ባዕሎም ደበገስዎ እንድዩ። ሕጂ ጀሚሮሞ ኣለዉ። ንድሕሪ ሕጂ ኸዓ ቀጻልነት ክህልዎ። ንሕና ሕጂ ዓመት ድያ 2 ዓመት ድያ ናይ ኣስመራ ኣብዘን ሓሙሽተ ጋንታታት ውድድር ኣለና። ውድድር ኣለና፣ ኩሉ ግዜ ውድድር ንሰርዕ ኢና። ሕጂ እዚ ናቶም ከምዚ ተጀሚሩ ዘሎ እንድሕር ዝሕወስዎ ኮይኖም ከኣኒ ነቲ ናይ ኣስመራ ኣብ 2 ዓመት፣ 3 ዓመት እንዳገበርና ነቲ ናቶም እንዳማእከልና መቸም ክንከይድ ተስፋ ኣለና። ሕራይ ነቶም ዝሰራሕኩም፣ ነቶም ጽዒርኩም ኣብ ደረጃ እዚ ዘብጻሕኩም ከኣኒ ናይ ክብረት፣ ናይ ምስጋና ወረቐት ሂቦምኹም እዮም። ብሕጂ ዘለዉ ወለዶ ከኣኒ ነዚ በጺሕኩሞ ዘለኹምን ካልእ ክብጻሕ ከም ዝኽእልን ከ እንታይ መልእኽቲ ተሕልፈልና? ቅድሚኡ እሞ እንታይ ተሰሚዕኩም ተሓጎስ? ንሕና ሕጉሳት ኢና። ማለትሲ፣ ርኢኺ ኢኺ፣ እዚ ምትእኽኻብ እዚ መን ይህበካ? እዚ ምትእኽኻብ እዚ ሲ ቀሊል ነገር ኣይኮነን። ስፖርት ንጥዕና እዩ፣ ዓንተወይ ገሊጽናዮ ኢና። ኣብዚ ምትእኽኻብ እዚ ትስሕቕ፣ ትጻወት፣ ተጻዊትካ ከኣኒ ጥዕና ኢኻ ትረክብ። ሕጂ ነቶም ንኣሽቱ ወለዶ ካብዚ እንታይ ይመሃሩ ንዕኦም ኢና መልእኽቲ ንምሕላፍ። ስፖርት ሲ ኩሉ ግዜ ፍቕርን ሰላምን ዝወልድ እንድዩ። ሕጂ እቶም ንኣሽቱ ከኣኒ እዚ ናህና መንገዲ ሒዞም ክጓዓዙ፣ እዚ ናህና መንገዲ ሒዞም ኣብቲ ዘለዎ ብንእስነት ግዜ ንፉዓት ተጻወትቲ ክኾኑ፣ ንሃገር ክውክሉ፣ ንጋንታ ክውክሉ፣ ድሓር እንዳዓበዩ ምስ ከዱ ከኣኒ እዚ ናህና ንገብሮ ዘለና ብዝበርትዐ ብዝበለጸ ክገብርዎ ድማኒ ንዖም ኢና መልእኽቲ ነሕልፍ ዘለና። ጽቡቕ፣ የቐንየልና፣ እንኳዕ ሓጎሰና፣ ጽቡቕ ምዝንጋዕ ግበረልና። በቃ። ኦኬ። ኣነ ኸኣ የቐንየለይ ነዚ ዕድል እዚ ዝሃብኩምኒ ይብል። Thank you. Alright. ነጋሽ፣ እንኳዕ ሓጎሰና። ሓጎሰና፣ ሓጎስ ኩላና። ኣነ ስመይ ነጋሽ ተኽሊት ይበሃል። ኣብ ፉትቦል ኤርትራ ከም ተጻዋታይ ኮይነ ሓሊፈ። ቅድሚ ናጽነት ናይ ሕሪት ጋንታ ኢትዮጵያ እጻወት ነይረ። ድሕሪ ናጽነት ካፒታኑ ኮይነ ናይ ኤርትራ፣ ኣሰልጣኒ ኮይነ፣ ዳሕራይ ከኣ ምክትል ፕሬዚደንት ኮይነ፣ ሕጂ ከኣ ናይ ካፍ ናይ መንእሰያት ኣዳላዊ ኮሚቴ ኮይነ ኣለኹ። ኦ፣ ጽቡቕ። እሞ እቲ ዕላማ ብደገ መጺኦም ኣብዚ ኮይንኩም ኣዳሊኹሞ ኢኹም እሞ ብልክዕ ዕላማኹም ሃሪሙ ዶ? እወ፣ እዚ ኣዕርዩ ክደጋገፍ ዝግብኦ ፕሮግራም ጌርካ፣ እቶም ናይ ቀደም ስፖርታውያን ዝነበሩ ዓዶም ክመጹ፣ ተዘክሮታት፣ ብሓንሳብ ከተዕልል፣ ብሓንሳብ ክትጻወት፣ ዋላ ነቶም ዝመጹ መንእሰያት መልእኽቲ ስለ ዝኾነ፣ ሕጂ ጀሚሮሞ ኣለዉ። ዝመጽእ ኸኣ ብዙሕ ግዜ ከምዚታት ምስ ዝደጋገም እቲ መንእሰይ ይበራበር ማለት እዩ። እቲ ጽቡቕ። እሞ እንኳዕ ሓጎሰና። ብሓንሳብ ሰሙን ሙሉእ መዓልታዊ ደኺመ ከይበልካ እንዳተኸታተልካ ኢኻ ቀኒኻ። ሕጂ ኸኣ ናብዚ ምብቃዕና ኸኣ እንኳዕ ሓጎሰና። ናይ መወዳእታ ተሕልፎ መልእኽቲ ኸ? እንኳዕ ሓጎሰና። እቶም ተሪፎም ዘለዉ ኣብ ዲያስፖራ ዘለዉ መጺኦም ኣብዚ ምስ ኣሕዋቶም ምሳና ተራኺቦም ክጻወቱ፣ ክንተኣኻኸብ ተስፋ ገብር። ሰላም የራኽበና። ሕራይ፣ ኣብ ዝሓለፈ ወይ ዝቐነየ መደባት ዝሰደድናዮ ሲኔማ ሰመረ ኮመንት መጺና እዩ ካብ ተዓዘብቲ፣ ንስኻ ንነጋሽ ናፊቕናዮ ኣለና ኣቕርቡልና እዩ ዝብል ዘሎ። ኣነ እኮ ክትጻወት ተጸብየካ ነይረ፣ ሓቂ ሓሽ። ኣጋጣሚ። ኣይተዳለኹን። ብሕጂ ዝግበር ጸወታታት ክዳሎ እየ እሞ፣ ሚድፊልድ። ኦ፣ ዝዓበየ ጸወታ እዩ። ጽቡቕ፣ እንኩራ፣ እንኳዕ ሓጎሰና። ተዓዘብቲ እውን ክትመጾም ኢኻ ማለት እዩ። Thank you, thank you. Thank you. መግለጺ የብሉን ሓጎሰይ። ቀደም ገዲም ተጻወቶት ዓበይቲ ኣሕዋትና፣ ንሕና ኸኣ ተጻዊትና ኢና ብዓቕምና ማለት። ናይ ትምህርቲ ድዩ፣ ናይ ሰራዊት ድዩ፣ ኣብ ኩሉ ተጻዊተ ማለት እዩ። ሽም መን ክብል? ተኽሊዝጊ ዕቋገርግሽ። ጽቡቕ። እሞኒ ከመይ ኣሎ ሕጂ? ገዳይም መጻወትኻ ረኺብካ ኣለኻ? ኦ፣ ቤላ። ትሙን ርኢኻዮ ኣለኻ? ከመይ ኣሎ ሓጎስ? ቤላ፣ ቤላ፣ መግለጺ የብሉን ሓጎሰይ። ኣትሊስት እዚ ምስ በዓል ቀይሖ ጀጋኑ ንሃገር ኣብ ከምዚ ወዲቖም ዘለዉ ብምርኣይ ጥራይ ብጣዕሚ በቃ ካልሲ ማለት ተጻዋታይ ኩዕሶ መጻወቲ ወዲ ትምህርተይ እዩ፣ መተዓቢተይ እዩ። ዓቢ ነገር በቃ ስምዓኒ ናይ ብሓቂ ምሻለኪ ምሳይ ውዒሉ መጺኡ ከምዚ ኸኣ መዛዘሚ ኸኣ በዚ ውዕዉዕ መንፈስ ብምርኣይ ከኣ በቃ ጎረሮኻ የለን ሓቂ ዘረባ ብታሕጓስ ዝኣክል ማለት እዩ። Thank you, thank you so much. ኣብ ዓይኒ ዝሪኣ ከለኹ ሓይሊ ባሕሪ እየ ነይረ። ምስ ከምኡ ገለገለ ብሓደጋ ቁሩብቲ ዓንዲ ሕቖይ ሳይ ኮይነ ማለት እዩ። ሕጂ ኣብ ቃኘው ነብር፣ ኣርባዕተ ቆልዑት ወሊደ፣ በዓል ሓዳር ናብ ኣርባዕተ ቆልዑትን ማለት እዩ። ጽቡቕ፣ ክቡራት ተዓዘብትና። ስውእ ማለት እዩ። ፋዘር ሲ ስውእ ናይ 78 ተጋዳላይ ሕጂ የለን ተሰዊኡ። ኣነ ኸኣ ዞር እንቋዕ ወለድኩ። ዳርጋ ዝዓበየ ሞራል ኢኻ፣ ሞራል ኢኻ። ደይሰንኮል፣ ዳርጋ ደይሰንኮል። እወ፣ እወ፣ እወ። ስለዚ ደኺመ ከይበለኻ፣ ምስኡ መጻወቱ ዝነበሩ ሓጎሱ ክገልጽ እዩ መጺኡ ዘሎ። ኣራይ ተኽልዝጊ ዕቋገርጊሽ ሰጊድ፣ ሳጓይ ከኣ ቀይሖ ማለት እዩ። ሕጂ 16፣ 07 16 71 14 ማለት እዩ። እዚ ሕጂ ሎማዓንቲ ብዚኣ ተራኺብና ኣለና። ኣብ ቀጻሊ እውን ተስፋ ገብር ካብ ልበይ ኣብ ሜዳ ኩዕሾ እናተጻወትካ ኢንተርቪው ገብረካ ክመጽእ። ኣረ፣ ኣረ፣ ጠዋል። እንኳዕ ብደሓን መጻኹም። ካፕቴን ናይ ዲያስፖራ ምዃንካ እየ ፈሊጠ ዘለኹም። ክርእየካ ከኣ ስለ ዝቐነኹ። ስለዚ፣ ከመይ ኣሎ እቲ ምውዳበ፣ እቲ ካፕቴን ምዃን ንዓኻ? መጀመርታ እሞ ሽምካ ጅምር። መጀመርያ ሰሎሙን ጸጋይ ይበሃል፣ ብትሪባ እየ ዝፍለጥ። ትሪባ። ያ፣ ኣብ ኣስመራ ተጻዋታይ ነይረ። ኣብ ሓይልታት ምክልኻል ከኣ ኣብ ብድሆ ን5 ዓመታት ከም ሓለቓ ጋንታን ከም ተኸታታሊ ሓለቓ ጋንታን ኮይነ ተጻዊተ። ነዊሕ ዓመታት ኣብ ስፖርት፣ ልዕሊ 15 ዓመት ኣብ ሜዳ ስታዲየም ተጻዊተ ኣለኹ። ሕጂ፣ ከም ካፒቴን ኮይንካ ክትመርሕ ከመይ፣ ከቢድ ዶ? እወ፣ ካፕቴን ክትከውን ተመክሮ የድልየካ፣ እንደገና ድማ ውልቃዊ ክእለት የድልየካ። ተመክሮ ከዓ ካብ ኣሰልጠንቲ ትቐስሞ ናይ ሜዳ ክእለት ምቕላስ ከዓ የድልየካ። ካፕቴን ንመጀመርያ ግዜ ኣይኮነን፣ ነዊሕ ዓመት እየ ካፕቴን ኮይነ። ዋላ ኣብ ደገ ከይደ ዝፃወቶ ፀወታታት ናይ ቶርናመንትታት ገለ ከም መራሕ ጋንታ ወይ ድማ ካፕቴን ኮይነ እየ ዝቕፅል ኣብ ፀወታታት ማለት እዩ። ናይ ዲያስፖራ። ሕራይ። እሞ ምስጋና ናይ ዲያስፖራ ተዋሂቡ እዩ፣ ናይ ምስጋና ወረቐት። እሞ ሕጂ ከመይ ይስማዓካ ተሓጓስ? መፂኻ ብዓድኻ ምስ ደቂ ጋንታኻ ምስ ደቂ ሃገርካ ተሓቋቒፍካ ቀኒኻ ናይ ምስጋና ከዓ ክትወስድ ከለኻ ከመይ ይስማዓካ? ያ፣ ብጣዕሚ ደስ ዝብለካ። ስፖርት ሃገርና እንደገና ከምዚ ተወዓዊዑ ምስ ናይ ቀደም ስፖርታውያን፣ ምስ መተዓብይትኻ፣ ምስቶም ቀደም ብንእስነትካ ምስቶም ዓበይቲ ተፃወትቲ ምዕባይካ ኣብ መንጎ ኩሉ ብጣዕሚ ደስ ዝብለካ። ሞራል ልዕሊ ሰማይ ከይዱ በቃ፣ እንታይ እሞ ክንብሎ ኢና። ፅቡቕ። ቀንዲ ዕላማ መምፅኢኹም ሃሪምኩማ ዶ? እዎ፣ እቲ ታርጌት ተሃሪሙ እዩ። ብሕጂ እውን ክህረም እዩ ማለት እዩ። እቶም ነዕብዮም ዘለና ህፃናት ንኣሽቱ ኣብ ደገ ኮይኖም ዝቕመጡ ዕድል ዘይረኸቡ፣ ንሳቶም ንሃገር ወኪሎም ክፃወቱ፣ ኢንተርናሽናል ተፃወትቲ ኮይኖም በብወገኖም መፂኦም ነዛ ሃገርሲ ኣብዚ ዝለዓለ ደረጃ ከብፅሕዋ፣ እሱ እዩ ተስፋና። ንዑ ኢና ከዓ ንሰርሕ ዘለና ኣብ ደገ ኮይንና ማለት እዩ። Thank you, thank you። ፅቡቕ። ንተዓዘብትና መወዳእታ እንታይ ትሕልፎ መልእኽቲ ኣሎ? ብጣዕሚ የቐንየልና። ዝተገብረልና ኣቀባብላ፣ ዝተገብረልና ኩሉ ነገር ሓፈሻዊ ክሪኦ ከለኹ ካብ ተጸበናዮ ንላዕሊ እዩ። ስለዚ ብጣዕሚ የቐንየልና ንኩሎም ስፖርታውያን፣ ንኩሎም ኣዘዝትን ሓለፍትን ማለት እዩ። ዝገበረልና ምትሕብባር ኣዝየ ደመስግን። ኣነ እውን ብጣዕሚ እየ ዘመስግን። ቀጻሊ ክትሰርሕሉ፣ ቀጻሊ ከዓ ክትብገስሉ ከዓ ካብ ልበይ ይምነ። ያ፣ የቐንየለይ። Thank you። ተሓጎሰና። ክቡራት ተዓዘብትና፣ ይበል ናይ ሃገርና ድምፃዊ ታረቀ ተስፋሂወት ከም ትሪእዎ ዘለኹም ድሕሪ ክንደይ ዓመት ናይ እዚ ናይ ስፖርት መደብ ከፀብቕ ኢሉ እዩ መፂኡ ዘሎ። ስለዚ መጀመርታ እንኳዕ ብደሓን መጻኻ። እንኳዕ ደሓን ጸናሕኺ። Thank you። ከመይ ኣሎ እዚ ሓጎስ መጺኻ ከምዚ ኢልካ ድሕሪ ክንደይ መጺኻ ናብ ናይ ስፖርት እሞ ኣብቲ ሓጎስ መጺኻ ክትደርፍ ከለኻ ከመይ ይስማዓካ? ብጣዕሚ ደስ ዝብለኒ። ብሃንደበት ክልተ መዓልቲ ተነጊርኒ፣ ግን ኣብዚ ብምክፋለይ ከዓ ሓደ ከም ዓቢ ዕድል እቆጽሮ። ብጣዕሚ ተሓጒሰ። ጽቡቕ። እሞ ታረቀ ኣብ ቀጻሊ ኸ ክንጽበየካ ኢና። ንፉዕ ድምጻዊ፣ ዓቢ ድምጻዊ ንጽበዮ እዩ እሞ ትሃሰና ኣለኻ። ስለዚስ ኣብ ቀጻሊ እንታይ ኢና ክንጽበ? ኣለና፣ ኣለና። ኣብ ፈንቅል ኣራኽበና። ኦ፣ ኣሎ መደብ። ብዓብዪ ፈንቅል ኣለና። ኣብኡ ክንሕጎስ ኢና ብሓንሳብ። Thank you። ሕራይ ኣብ ፈንቅል ኣብ ካልእ መደብ ክንራኸብ ኢና። እሺ፣ thank you። ሕራይ። ሕራይ ዳኛ ኢኻ ቀኒኻ ኣብ ዝቐነየ ጸወታ ሰሙን ሙሉእ ክካየድ ዝቐነየ ናይ ዲያስፖራን ናይ ኣብዚ ዝነበሩ ተጻወትን። ስለዚ ከመይ ነይሩ ጸወታ፣ ከመይ ሓሊፉ? ናይ ብሓቂ ማለትሲ ኣብ ዝሓለፈ ምናልባት ተዛሪበሉ ነይረ እንድየ፣ ግን ኣዝዩ ምቁር ፍልይቲ ሰሙን ናይ 2025 መዛዘሚት ናይ 2026 ከዓ መእተዊት ዝነበረት ፍልይቲ ሰሙን፣ ኣዝያ ኣዝያ ምቅርቲ፣ ግን ምናልባሽ ንኹሉ ሰብ ሓፂራቶ እያ። ምስ ዲያስፖራ መፂኦሞ ዘለዉ ኣብዚ ብጣዕሚ ሓፃር ግዜ እያ ነይራ፣ ግን ሰሙን ሙሉእ ኩሉ ወንና፣ ስራሕና፣ ግዜና ሰዊእና ኣብዚኣ ጌርና ቀኒና ኣለና። ብጣዕሚ ኣዝዩ ኣዝዩ ደገድስ፣ ኣዝዩ ኣዝዩ ጥዑም ግዜ ምስ ኩሎም ተፃወቲ፣ ምስ ኩሎም ናይ ክለብ ሜሞሪ ናና ን25 ዓመት ወይ ከዓ ን30 ዓመት ተመሊስና ንድሕሪት፣ ደቂ 20 ዓመት ኮይና ዝቐነናሉ እዩ። ዋላ እቲ ዳኛና ዳንነት ናተይ ብዳንነት እየ ተመዲበ። ኣብቲ ዝነበረ ናይ ዳንነት ናናሲ ከምቲ ናይ ቀደም፣ ከምቲ ናይ 20 ዓመት ዝነበረ ኣጓይያይ ወይ ኣካይዳይ ወይ ውሳነይ ዝነበሮ ከምኡ ዓይነት ኮይና ኢና። እቶም ተፃወቲ ከዓ ደሰይም ከምኡ፣ ፀወትኦም፣ ድሌቶም፣ ኒዖም፣ ሓቦም ኩሉ ንድሕሪት ተመሊሶም እዮም ናብቲ ዝነበረ ፀወታ ከካይዱ ኮይኖም። ንሕና ከዓ ደሰይም ምስኦም ተመሊስና ነቲ ፀወታ ከነካይዶ ኮይና ኣዝዩ ጥዑም ግዜ፣ ብጣዕሚ ምቁር ግዜ ነይሩ ማለት እዩ። ጽቡቕ፣ እንኳዕ ሓጎሰኩም። እሞ መወዳእታ ንተዓዘብትና ተሕልፎ መልእኽቲ እንታይ ኣሎ? ኣብ መወዳእታ ዘመሓላልፎ ግዜ፣ ኣነ ሓንቲ ድብላ እንታይ መሲልኪ፣ ነዞም ዲያስፖራ ብፍሉይ ዘመስግኖም፣ ስፔሻሊ ከዓ ነቶም ኣብዚ ዘሎ ኮሚቴ ዳያኑ፣ ኮሚቴ ናይ ዳያኑ ይኹን ኮሚቴ ናይቲ ውድድር ዝነበሩ ኦርጋናይዝ ኮሚቴ፣ ብፍላይ ብፍላይ ከዓ እቶም ኦርጋናይዝ ኮሚቴ ዝነበሩ ዝዓበየ ዝነኣሰ ዘመስግኖም። ነዚ ውድድር እዚ ክትገብር ክትሰርሕ ከለኻ ምናልባት ሕጂ ከምዚ ኣብዚ ኣኪብና ክንሪኦ ከለና ኖርማል ክትመስል ይኽእል እዩ፣ ግን ብጣዕሚ ከቢድ እዩ፣ ኣዝዩ ኣዝዩ ከቢድ እዩ። ምኽንያቱ ኣብ ደገ ኣብ ውሽጢ ኮንካ ከተወሃህድ እሞ እሞ ኸዓ ነቶም ካብ ደገ መፂኦም ዘለዉ ዘወሃህዱ ስፔሻሊ ዓቴ ሙሴ ዲቫዳ፣ ከምኡ ኸዓ ብኩሉ ነገሩ ዝሓገዞም እስክንድር ብጣዕሚ ክምስገኑ ዝግብኦም እዮም። እቶም መፂኦም ዘለዉ ኸዓ ገንዘቦም ሰዊኦም፣ ግዜኦም ሰዊኦም፣ ኣብኡ ሰሪሖም ብዙሕ ነገር ክገብሩ ዝግብኦም፣ ክትክኡ ዝግብኦም ዲያስፖራ ብጣዕሚ ብጣዕሚ ክምስገኑ ዝግብኦም እዮም። The same ኣብ ዘለዉ ኸዓ ስርሖም ገዲፎም፣ ኩሉ ነገሮም ገዲፎም ነዚ ግዜ ሰዊኦሞ ዘለዉ ኸዓ ብሓቂ ኣብ ሓንቲ ኩዕሶ ኩሎም እቶም ኮሚቴ ዘሎ ኣብ ሓንቲ ኩዕሶ የእትዮም እዮም ነዚ ውድድር እዚ፣ ነዚ መደብ እዚ ሰሪዖምና ዘለዉ። ኣነ ንባዕለይ ሓቂ ዘረባ ትሓይሽ ማለት እዩ፣ ብግዜ ግዜ የብለይን፣ ብጣዕሚ ቢዚ እየ ብስራሕ። ካብ ንግሆ ስጋዕ ምሸት ግዜ የብለይን፣ ግን ነዚ ሰሙን እዚ መስዋእቲ ከፊለ ነዚ ግዜ እዚ ኣብዚ ምሶም ክቐኒ ስለ ዘለኒ፣ ሚሞሪ ናተይ እውን ክሕደስ ስለ ዘለዎ፣ ንድሕሪት ክምለስ ስለ ዘለዎ፣ ምሶም ቀንየ ኣለኹ። ብጣዕሚ ኸዓ ኢንጆይ ገይረዮ ብሓቂ። ሕጂ በዚ ኣጋጣሚ እውን ከመሓላልፎ ዝደሊ፣ እዚኦም ዲያስፖራ ክልተ ነገር እዮም ህድእ ኢለ ዘስተውዓልክዎ ማለት እዩ። ዲያስፖራ ማለት ናይ ኤርትራ ነዚ ገይሮሞ ዘለዉ ምናልባሽ ንዓና ንምሕጓስ፣ ንዓና ንምእካብ እዮም ገይሮሞ ዘለዉ። The same ከዓ በቲ እግዚኣብሔር ዝፈቕዶ ንሕሙማን፣ ንድኻታት፣ ንዓቕሚ ዘይብሎም ዝሕግዙ እዮም። ሕጂ ነብስና ክትፍጠር ከላ ብክልተ ነገራት ትፍጠር ነብስና፣ ብስጋ፣ the same ከዓ ብነብሲ። እዚኦም ናይ ስጋን ናይ ነብስን ዝገብሩ እዮም፣ እዚኦም ዲያስፖራ እዚኦም። ናይ ብሓቂ ናይ ነብስን ናይ ስጋን ዘማልኦም። ምናልባት እቲ ገንዘብ ከተውፅእ ከለኻ ስጋ ግደፍ እያ ትብለካ፣ ነብሲ ግን ግበር እያ ትብለካ። እዞም ዲያስፖራ ኣውፂኦሞ ዘለዉ ሰልዲ ምናልባሽ ኣብ ሰማይ ክፀንሖም ምዃኑ ክፈልጡ ክግብኦም ኣለዎም። ንዕኡ ፈሊጦም፣ ኣነ I don't know፣ ፈሊጦሞ ድዮም ኣይፈለጥዎን ኣይፈልጥ፣ ግን እዚ ኣውፂኦሞ ዘለዉ ሰልዲ፣ እዚ ገይሮሞ ዘለዉ ነዞም ሓሚሞም ብዝተፈላለዩ ሕማማት፣ ከቢድ ሕማማት ብዙሓት ዝሓወዩ ደመስገኑ ኣለዉ። ሕጂ ኸዓ ሓሚሞም ኣብ መገዲ ዘለዉ ኣለዉ፣ ኣብ መስርሕ ዘለዉ ኣለዉ። እዚ ኣውፂኦሞ ዘለዉ ሰልዲ ንዕኦም ምናልባሽ ከውፅኦ ከሎ ዝስምዖም ይኸውን፣ ስጋ እያ፣ ሰብ እዮም። ግን ኣብቲ ሰማይ ኣብቲ ሰዓት ክኣክል ከሎ፣ ኣብቲ እግዚኣብሔር ክፅውዖም ከሎ ግን እግዚኣብሔር ፃዕዳ ነፀላ ገይሩ ይቀበሎም። ብሓቂ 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 እዚኣቶም ዲያስፖራ ነዚ ሰልዲ እዚ ክተውፅኦ ከለኻ ኣብ ደገ ኮንካ ሰሪሐ እንድየ ኣምፂኦ ከምዚ እንዲ ገለ ኣብዚ ከለና እውን ይስምዓና እዩ። ምሽ ኣብኡ ከለኻ ኣብዚ እውን ይስምዓካ እዩ። ሰልዲ ክተውፅኦ ከለኻ ግን ሰልዲ ክተውፅኦ ከለኻ ዓይንኻ ፅምም ኢሉ ሓይልኻ ገይሩ እዩ ከውፅኦ ከሎ ነዚ ሰልዲ ፅባሕ እግዚኣብሔር ዝሕጎሰሉ እዮም ፈፂሞም ዘለዉ። ኣምላኽ ንዕኦም ይቀበለልና፣ ንዕኦም ሰሎም የብዝሓሎም። ነቶም ገይሮም ዘለዉ ፅቡቕ፣ ነቶም ዘይገበሩ ኸዓ ኣምላኽ ናብኦም የብቅዓዮ። ዲያስፖራ ከዓኒ ብጣዕሚ ብጣዕሚ ሜሞሪና መሊሶምና ኣለዉ። እቶም ተሪፎም ዘለዉ ኸዓ ሕጂ ኣብቲ ክረምቲ ዝያዳ ደቆም ብስራሕ ብግዜ ተዋጢሮም ተሪፎም እምበር ካብ ኤርትራ ካብዚ ፍቕሪ እዚ ክተርፉ ኣይክእሉን እዮም። ኤርትራ ሓደ ፋሚሊ፣ ሓደ ጋንታ፣ ሓደ ሕብረተሰብ ኢና። ንሕና ኣየገድሰናን እዩ ካልእ ነገር፣ ሓንቲ ፋሚሊ ኢና። ስለዚ ኩሎም መፂኦም ኣብ ክረምቲ ኢንጆይ ክንገብር ብሓንሳእ ኩላና ተሓዋዊስና ተፋቒርና ነዚ ግዜ እዚ ነዛ ተቐርቂራ ዘላ ዓለም ተሓፋቒርና ናይ ኤርትራ ፅቡቕ ነገር እዩ ዝመፅእ ዘሎ። ሓደራ ንብሎም ኩላና ተፋቒርና ነዚ ኢንጆይ ክንገብሮ ኣምላኽ ቅዱስ ፍቓዱ ይኹነልና።